بنفكرا كبرتنا بلادنا سفاندم جغانو ورقاويت مربرنا عدنا عدنا قدامي عالمنا عدنا عدنا افترانا سلامنا من انتي قتلو كل ساكنا يوم أربعة ولدو بيوتك في النايرو أراوي تزيحهم ناشع زلفنو كنتو دم زي نورو عربي زلفنو كسا أنا شيلو بخبرة زعملو وصاحي كمن بار بتتانا قيلو لنا ونحنا وصوت زعبر سحري لنا ونحنا وصوت زحلال مدري لنا ونحنا وصوت زعفر سحري لنا ونحنا وصوت زحلال مدري تطامرنا بفقري عدين الله بخبري عدين الله بخبري عدين الله بخبري ولدو تتكت كتر نتبالت إريترا تمالو بصبح الليلة أمنا نحنا بحالنا اسملو تقام السلامة بحرا اسكبرا رب الناس اسكبرا نحنا اسملو تقام السلامة بحرا اسكبرا رب الناس اسكبرا نحنا إريترا إريترا المحامن ولونتات إريترا إريترا أرمات العقل خدت إريترا إريترا المحامن ولونتات إريترا إريترا مدرات هبع سورات حقي حمل ولونتات سلام تختاتلتنا إذا channel كمي تخونون تبوكت كونون أي وتر تمريتنان بحقنانيو لومون كم وترو أقداسن وانا وانت عستوتات حزنا لكم متينا لنا سامو داتانا إذا مدب مسانا كتصنحون بخبرنا عدماكم لايك ناقبركم اتو مدبنا دقفو كل جزية كي لخمكم من كيسل جوخو من نزم مدبنا تدقفو دما بسكانا ناوسن يبلون ناتا داقا قفنا نخد لنا ولتات كل خلي جيغتات كل خلي لايك إن أرمكم بحناس من قدي نتتخكلني حبريتانا وسخكم أبزقي قالوا بزي خمزلو نابلكم دما تسألوا خم تخلوا بتشانلون أبسألوا لكم يسعون نفس وقفكم كم نابلنا نيلومي أقد السزيناتات كان رأيكم هنا مودتا أبزوبانا نبي حكي كبيد مكيارات كبر له كبيد سعودية مس أمريكا حدش متقعت جميرنا اللوا نيكست متقعتنا بحبار أبيكم زهون كنرينا سلزي أبزوبانا بزو حدش نقرات كنركب فتنينا جن من الباتنا يزوبانا نبينو خيمس لكم بزني جمر. Ukrainian authorities say Russia has attacked a civilian cargo vessel off the Black Sea port of Odessa. Moscow says the ship was carrying military equipment. Smoke was seen rising from the Liberian-flagged ship after the strike. Officials say the vessel had been unloaded and no crew members were on board at the time. They say بزتري وزلهم أب بلاك سيز بحال أب جماعنا يوكرين زقاتهم زليو لك وشمت حرموز مراقب تحريما مع التاوي ريبورت خمسة معزلنا أبكي بحري كباب بابيل من دبدما مبراب عيتنا السعودية مركب تحريم الله زبحالو لزلو أب بلاك سيز دما راشيا ناب ودباتنا يوكرين أبتو أوديسا زبحال أوز زنكساقسا مراقب ببزحي تحرم كم زلان كم زتري وزلهم نجر أوت تغيروا خمزلون زلنسكا بأمريكا خوين في دونالد ترامب باتريوت ميسايلس ديو قراديو نابل عبد الزارب اللي زلو راشا صراحة تغسل كم زلاين عن رزالنا أمونغو راشان يوكرينن زلو زمدن أمونغو راشان إيرانن زلو زمدنا بغصبتي ناب تقرار بزمتو زلو زي كوينات زي كلتا كويناتيو كنبلون نوح تانينا حجن كاس نابلنا بحدا كويناتنا تسقى يخيدالو زلنسكا بأمريكا زلو دونالد ترامب تراخي بلو انتاي تباهيلون كنرينا قندو دما እዚ ዝግበር ዘሎ ኣበይ ቦታ ምዃኑ ብካርታ ከሪአኩም ክፍትነ because there is እትኩናት ናይ ራሽያ ናይ ዩክሬንን መሊሱ ክገድድ ከም ዝኽእል ካብ ዘለዎ ንክገድድ ዘሎ ተኽእሎ ክልተ ኤቪደንስ ክበኩም እየ Odessa, right, was shut down. That means Europe's traffic along the Black Sea has essentially been shut down. This is huge. It's happening mostly around this area you see right here. You see that? It's called the port of Chernomorsk, right? Also called Ilichevsk, right?
just south of Odessa. It's a critical container terminal, one of the biggest in the world, located just south of Odessa. Maersk, you know those ships when you go to if you live near the sea and you go and you see them, Maersk. It's one of the biggest shipping companies in the entire world. You see them everywhere. They just decided they're officially suspending all of their services in this region. No more service in the greater Odessa region. In fact, just this week, they halted all of their services. كم تريوا زلهم إت بلاك سيز بحال زلو إز تريوا زلهم يوم بلغاريا رومانيا كمون يوكرين بتي أوديسا زبحال بوتا جيرات تقرب يوكرين دما بحقوق كلكلكم على بتي راشا دما بكريميا نتكريميا تقصاصيراتو سلازلا بخالون أبز بوتا زاتو بتحت دما تي نتمس أبوبا ناي كابز بلاكسي موتي دما تركيا تقاصر سلازي ناي تركي لكع كم زبابيل من دب تسبب مس أبوبا اللوا تركيا تقاصر سمالتيو إذن ريا زلنا دما توسخ كال عبي تياتر ناي كوينات زقبرو لزليو يوكرين عبا حجر كنسو نيشتي ودا بيزلوا قدم of course كريميا ناتوم سلازي نبره كريميا غيركا بلاكسي زاكل بحر نيرومي ولا كبي تركو غيرم زوص نيرم تخونو زاكل نيروم حجي مستر راشا اسفح بياتي وزلو تري وزلهم صبيب مواصو يزلوا سلازي راشا كبيت كوناي كلينت مراخب ناي يوكرين كهرمو سلازي إذن ريا زلنا نقولين بعد رومانيا ناينيتو هاجراتين زي بلاكسي أنا برومانيا زخدات يحرم الله ويبلي لنجن مارسك زبالة بزبوتها زكن كساغس إلى الخمسة اللي تمساسالي ستورد ما أبابيل مندبن أبوش متحرمزن كنسمعت أنا حنايو سلازي زي حركاتي قص نايتو كيناتنا يوكرين ناي روشان نابي قص يخيد كم زلوين عن رزلنا زحات مراقب هيرما خمسة لون كم زلنا قبر يوم نتن مراقب بميسايلات ناي راشا هرمون على لويز بلا نازل سمعوا Well, because of Russia's new weaponry and missile attacks. Look at this. This is what Russia finally decided to do in lieu of what Ukraine and Europe has been doing. So كم زلنا قبر كانتي قدم ناي راشا مراقب ببزحين زهرمان يرن أبزخا راشا هجينة تتصوتا يوكرين تتكمل زنبرت قمت إلى ناب راشا ناب يوكرين كم مخد كبر كم زلا يزنقر زلهم الزبط حدك خون كله أبتع عودو كينات قبر زلو دما حدش ملك كعيرام عن لو يبلو Troop buildup for Vladimir Putin. Ukrainian President Zelensky warning Russia wants another 30,000 troops from North Korea to fight on the front line. Now, facing a hard reality at home, which is that the average lifespan of a Russian soldier from training to combat is only between 10 days to 3 weeks, according to Foreign Policy magazine and British intelligence. Will Ripley is out front. At a cemetery for North Korea's جنتايم زبلو زلو زلنسكي of the CNN كم نسمع زلنا انتايم زبلو زلو Russia wants to receive كباب 3 شيء وتحضراتنا سمين كوريا ناب راشا كموتسو كم زغليو زلنسكي زخص زلو زلنسكي زبلو كل حقي مالتها يكونن جن أمونغو راشا سمين كوريا زلو زمدنا عبي مسموخانو كم دما سمين كوريا أبزو كوينات زي تمكرو زوزدو سراويتي دليو يزبحال مغنياتو ناي مودة كوريا تستواغول قدمي نيرو سلازي سمين كوريا ولا حيال وتهدروا عقمل لأن انتبه حيال وتهدروا عقمل كوينات كساب زي تفتني مكور سراويت على نكتب لها يتخلني خاص سلازي مس راشا بزلو زندنا كميتو زمثل عينات زندنا سلازلوهم سراويت ناتو أبت كوينات التخيدهم ولا كعبتي بتناي راشا ميديا كسم آخر لغاب عبقنا جنبارا يكدوني يمزو لهم جن عب لوجيستيكس ناب كالين يحجزوا مخانهم زنقر حبريتان لو بزم عربوا عالم جن بمولهم توم تحضرات مسي لهم كم زموت زلوا جيرهم يوم تزاربوا سلازي بحفشة سمين كوريا إذا كويناتنا يوكرين ناي راشان أكن مزراب كم تلاقي متي وهم كتب التغليها كوينات كاب كوينات زرب حساب كله دو قلدو كتب التغليها مجمري أمريكا كاب كوينات وتر بس نبحث مسرب حتى زبن عملوا كويناتنا أمريكا مرعايو مغنياتو 54% نقدنا يا صوارنا عالمنا كامباينتاتنا أمريكان دومينيز قبروا كباب فرقي نقدنا يا صوار اتز خبر انت بس حق نزف زوسد نقدي شاين أمريكا تكو حصروا سلازي أمريكا كوينات مالت مرعايو تراي كوينات نايد خاتات كوني بلون ولا بون تنايد خاتات كوينات دما كابت كوينات دي كون تربح كابت أقرقر معدنات كتسرقين كزمتن عدل يهوبا أبزو كوناتات زي سمين كوريا إذا كوينات ناي راشا كي جمرو خلا أي قدسوا لاني مني ولا راشا تقدس لاني يعني رأيت حجزاني أو نير خمس دلة إذا كوينات إذا كابز جمر أبت مجمر يا أبون الراشا تطوز بالحجرات كل التنيرهم كنا بالغلناوي حمش حجرات نيرو سمين كوريا حدا خابو منيرو إيرترا دما كاليتي أنا رخ قرمك
قال كابتن حمشته ابتنا مجمريا كينات راشا من يوكرين كونات مستقبره ابتنا جنرال اسمبلي استقبره دمسي ايرترا يدقفاتهم قال كابتن حمشته نتي علملو ورارنا راشا قبل عليه الاولነት يوكرين نزبل كخنن كله ايرترا يكوننتن ابغون راشا دوي لازي عبنت بين ايرترا ولا كو بمت قال ايرترا نتنا امريكا نت كينات ناي راشا نيتو زبقسو زلو كينات امريكا ني راشا نمودا تقبر زلا يزبل امنت طلهم بتنا يو ان درجه كتري خلاها ግን لولاውነት ናይ ሓንቲ ሃገር ተደፊሩ ክነሱ لولاውነት ንዝደፈረት ሃገር ዝደገፈት ሃገር እያ ትበሃል ኤርትራ ብኻላ ዘራርባ لولاውነት ናይ ኤርትራ ተደፊሩ ብዝኾነ ይኹን ሓይሊ ሃገራት ኤርትራ ቅድሚ ሕጂ ንلولاውነተን ዝተደፈረ ሃገራት እንታይ ትገብር ንዝብል ኤርትራ لولاውነታ ንዝደፈረት ሃገር ዘይኮነት ነቲ لولاውነት ሃገር ንዝደፈረት እያ ደጊፋ ዝብል ኣብ ዩኤን ታሪክ ከም ዝቕመጠልና እዚኣ ክንዝክር ኣለና نفتوى نطلع يا ولا قاتي منقسي إيرترا زجبرو نتكونتات بعمق وصل زردوي كتب التخلي خاجن أتا ماركا فأميت نازل ناجن لو نتان تدفرت هاجر زي قد اسمني بتحرق بقار جزر لو نتان تدفرت هاجر نتنا عارز دفريكم كنني يزقب عنا يوم زلو حقناي علم لخاوي حقهم يزبل لو نت زخبرين عرينا أبنا بلتقنا بحرت في ندو ودبت في ندو يلولو لو نتنا كده فريدة لله ኣብ ዩኤን ከድና ክንከስስ ተኸይና ወይ እውን ኣብ ጀነራል ኣሰምብሊ ግን ንስኻትኩም ንባዕልኩም ሉላውነት ክድፈር ከሎ እኮ ኣብ ጎኒ ራሽያ ይኹም ነርኩም ዩክሬን ሉላውነታ ክድፈር ከሎ ክትውረር ከላ ዝብል ዘረባ ክፀንሕ ከም ዝኽእል ድማ መገማት የድሊ እዚ ንግረ መንገድና ክንጠቕሱ ዘለና ኢና ነዚ ንግደፎ እዚ ታሪካዊ ፅሑፍ እዩ ኤርትራ ድማ እናታ መንገዲ ኣለዋ ናታ ኣካይዳ ኣለዋ ኦን ዲ ኣዘር ሃንድ ሰሜን ኮርያ ነቲ ኩናት ምስ ጀመረ እንታይ ገይራ ይብለኩም ኣለኹ ሰሜን ኮርያ ምስ ራሽያ عميق زمدنا بمقبر معت حجزات كبراشا كتركب جميرة هذا ندادنا راشا أمريكا درو أجهزات زلاس لازخنت بعلهم تفلتي لنا أمريكا راشا كبراشا ندادن أخلي يكون كهل نجارات حرشاو نجارات مريتهم بزح سبح سلزي يكون سمين كوريا بزح كابوك رغم بفلا ندادن قطبا ما زي أجد سينيرو ندادن سأجم سلزي نبرم سلزي ندادن كهل نجارات مصرخ بوك قطبا نسمين كوريا أبزن زحلف حمش عمت روي لو تغير الليبل روي لو تغير أنا يكون كوبز بلاكم زلوا وول ستريت جورنال أمريكا يكملوا تديهمنا نبناي تشاينا ساتلايت استرعي ريل استيت بومي كبرالو تهجر قطبا ناتا نبلع على خيدلو ميسايلاتا معبيللو سبمارينا معبيلا بز مراقب كوينات معبولات كتقرب جميرة الله نيوكلر كتكساز خلا مراقب كوينات غير الله قال يزبال سلسلة سمين كوريا كابزو كوينات زي أمانة نت كوينات كم استراتيجي كورة بحواسيدو نراشا أصوارات مخازينو تأكيد زنبرة بمشات مع الجنزب كركب جميرو سراويتو دما أبزع على كينات تمكرنا كينات كم زوسد جيرو بزح زرب حاجة ريزبال الجزء زلنس كنت عايز بنسلو أفانا عايز بنسلو هذا سمين كوريا يربح له بزح سراوي سلزلون راشك حق زغلي راشا حق استيه بلونا بعلم سمين كوريا عندي حق زناتي كالايد ما إيران كل تهجراتين عندي بوتهدروا عامز حق زوا سمين كوريا إيران كلتي عندما كم قبر ملسي استفل عليه تكنولوجيا رخيبانين سلزي أبغون راشا تكون كلا خاسي قالنا قرون كتركب صبغيو رجس إيرترا وناس أرجزيات خوني أبتمجمر يا جزات قمتنا تيو يبحلني يريد حرت قدام العالي إيرترا كبراشا قال أسوار كم زجزاتوني نقري بس خوينا بتي سمين كوريا وتهدرات يوم قالوا أتكوينات دما نابز قدده كوناتات قيدي 3 شهور وتهدرات كتركب أبزوانزي ولا أبتكوينات يتو أبتدي حرق مبارز اللي كسر 3 شهور تقدر حجزك أسوار نمملادي نخالدك حجزك قالوا عبنا قريب 3 شحن يوكرين كواز غليل سلازي زي نتي راشا بزح سرايت اللوا بزح أسوار اللوا زبهال هو ساخت عشان مسلز غنو عبي سجم كون كم زغلي أمزنا برزلو نتوكينات دما عبلو تقبر له زغلي أزي سلز غني أبزي جي زكاز اللوكينات أب أمريكا مالتيو أبزي زلنسكنا أمريكا زلنسكنا يوكرين أب أمريكا خيدمز دونالد ترامب زبالو سمعوا Zelensky says US President Donald Trump has agreed to give Ukraine licenses for the domestic production of Patriot missiles. Washington has not confirmed the deal, though. Ukraine has long sought Patriot systems to strengthen its air defenses against Russian drone and ballistic missile attacks. Zelensky later visited the US Congress, where senators overwhelmingly voted to advance a sweeping bill of tougher sanctions against Russia. I want to thank you for أبزج كلتا نجار كتريهم حدا مس دونالد ترامب كم استراخبن صبغ زغنا ركب كم زكايرون دونالد ترامب ولا عبيت ديل جيروم زبل زربان تدي وسجن صبغ ركب كم زنا برز جلس حبريتها سمعنا لنا حدا كالاي تي كوينات بريزنتنا دونالد ترامب ولا زحت زبل انت مسألة عندنا تكوينات زدف زلومنيوم
سنتنا أمريكا زوم تريوهم زلهم ريبابليكان بلو ديمقراطيس نتكوينات لك كمر عام زريوه سلازي عجون توسخ قدا قبل الرشا نمقبار تسمامي عملو بشم نايتي زموتي مسارحتهم زنبرة سنتر لينسي جراهام زبال أب يوكرين قدا خجبريلو خيدو خلو زموتي بشمو نايكو تعيم جرا مثلني أبغون يوكرين دو بمبال قدا قبل الرشا نخقبي صدف دفي بلو خمسة لوين عن رجالنا ናይ ኣፅዋር እኳ ብዙሕ ሓገዝ ተዘይገበረሎም ኣፅዋር ባዕላቶም ንኸፍርዩ ድማ ዩክሬን ፍቓድ ሂቦሞም ከም ዘለዉ እውን ይንገር ስለዚ እዚ እቲ ኩናት ናብ ዝገደደ ደረጃ ከደይቦ ከም ዝኽእል ኢና ንርኢ ዘለና ወላ ካብ ኣፉን ተሰሚዕኩም እቲ ዘለንስ ክዝበሉ Russia. We are very thankful for this discussion. The discussion was with details how to help Ukraine, and we are thankful that this bill is very important. Sanctions pressure on Russia is very important, and really gives. It's not only about the money, how to stop to finance this war, but it's also a big signal to Europe, big signal to Ukraine, big support of our people. Ukrainian authorities. كم تريوا زلهم أبزي ምስ ኣሜሪካ ምስ ዶናልድ ትራምፕ ፅቡቅ ርክብ ከም ዘካየደ ደገፍ ናይ ኣሜሪካ በፅዋርን ብገንዘብን ጥራይ ደይኮነ ዋላ እቲ ሞራላዊ እገዳ ምግባር ንራሻ ሕፅረታት ምግባር ንራሻ እናሓነቕካ ምኻድ ንሱ እውን ነቲ ዓውደ ኩናት ሓጋዝን ፅቡቅ ነገርን እዩ እናበለ እዩ ዝዛረብ ዘሎ ስለዚ ከም ትሪእዎ ዘለኹም እዚ ጉዳይ እዚ ናበይ ይኸይድ ከም ዘሎ ከመይ ይፀፋፍዕዎ ናበይ የዛውርዎ ከም ዘለዎ ትሪኡ ኣለኹም ሓደ ካብቲ እዚ ኩናት እዚ ከቢድ ክኸውን ከም ዝኽእልን ብዙሕ ሽግራት ሒዙ ክመፅእ ከም ዝኽእልን ኪኑ ሓሊፍካ ድማ ኣብ መወዳእታ እዞም ክልተ ሃገራት እንታይ እዮም ክገብሩ ናበዮም ክኸዱ ዝደልዩ ዘለው ራሽያን ዩክሬን ማለት ኣሜሪካ ድማ ኣብ ኩናት ናይ ኢራን ተቐርቂራ ዘላ ኣብዚ ኩናት ናይ ዩክሬን እንታይ ክትገብር ትኽእል ብዓብዩ እቲ ኤሮፓ ዶናልድ ትራምፕ ኣንፃርቲ ኩናት ዩክሬን ዝነበረ ሸለል እናበሎ ይኸይድ ምህላው ንኤሮፓውያን ከምዚ ሓደ ሓገዝ እዮም ዝገብርዎ ዘለው ብግምጣሉ ፑቲን ነቲ ዘለዎ ኩነታትን ፖዚሽናቱን ንምሕያል ብፍላይ ድማ እዚ ኩናት እዚ ናይ ዩክሬን ዝገብርዎ ዘለዎ ምንቅስቃሳት ብምርኣይ ኢራን ዝገብርዎ ዘለዎ ምንቅስቃሳት ብምርኣይ ምስ ኢራን ዘለዎ ዝምድናታት ነክሕይል ምስ ሰሜን ኮርያ ዘለዎ ዝምድናታት ነክሕይል ክግደድን ክቀላጠፍ ከም ዝኽእልን እዮም ዝነግሩ ዘለው ስለዚ ኩሉ ንሪኦ ዘለና ኩናት ሕማቅ ኩናት ኢና ንሰምዕ ዘለና ከምዚ ዓይነት ኩናት ሕማቅ ተሰሚዑን ተራእዩን ኩናት ክንዲዚ በዚሑ ኣብ ታሪክ ኣይፍለጥን እዩ ናይ ብሓቂ ንክትኣምኖ ዘሸግር ደረጃ ኢና ዘለና ሓደ ኩናት ዝሒሉ ከይትብል ካልእ ዝገደደ ኩናት ትሰምዕ እቲ ሓደ ከምዚ ከይትብል ካልእ ዝገደደ ነገር ትርኢ it's just I don't know man this is going to be very very tragic ዝሕዝን ነገር ጥራይና ንርኢ ዘለና okay so much about this እናተኸታተልና ንሕና ድማ ንዘሎ ኩነታት ክንበኩም ኢና እዚ ከምዚ ኢሉ እናሃለዎ ከሎ ካልእ ገጽ ናይቲ ኩናት ድማ እናበርትዐ ይኸይድ ኣሎ there is this story ኣብዚ እዋን እዚ ንሰምዖ ዘለና ማለት እዩ After days of relative calm, tensions in West Asia have flared up once again. The United States, Iran, Saudi Arabia and Iran-backed groups are now at the center of a fresh round of military action. In the latest, US and Saudi warplanes carried out joint strikes on Iran-backed militants in Iraq. The US military And Todd, after a few days without strikes, the relative calm in the region has been broken with this latest exchange. CENTCOM says U.S. and Saudi fighter aircraft struck multiple terrorist logistics and weapons sites across eastern Iraq in a strong response to over 30 IRGC-directed aerial drone attacks in the last 72 hours. The unwarranted attacks against U.S. forces were not successful. The U.S. also says on Tuesday the Yeah, watching Al Jazeera, we have some breaking news for you. It is Iranian state media saying that... So, ንክልተ ሰለስተ መዓልቲ ዕሪፍና ድሕሪ ምፅናሕ ክልተ ሰለስተ መጥቃዕትታት ሰሚዕና ኣለና ሓደ ሎሚ ንግሆ ኢራን ናብ ጆርዳን መጥቃዕቲ ከም ዘካየደት ኣብ ማዓስከር ናይ ኣሜሪካ ኣብ ጆርዳን ዘሎ መጥቃዕቲ ከም ዘካየደት ክንገር ፀኒሑ ድሕሪኡ ድማ ኣሜሪካ ድማ ተኸላኺልናዮ ክብሎ ድሕሪ ምፅናሕ ተመሳሳሊ ድማ ኣሜሪካን ስዑድያን ብሓደ ኮይነን ድማ ኣብ ኢራቅ ናይ ኢራን ደገፍቲ ናይ ኢራን ዝኾኑ ወይ ከዓ መሻርክቲ ናይ ኢራን ዝኾኑ ዕጡቃት ምልሻ ናይ ሸዓ ኣለዉ ኣብ ኢራን ሓያላት ዝኾኑ ናብኣቶም መጥቃዕቲ ከም ዘካየደት እዩ ዝንገር ዘሎ እዚ መጥቃዕቲ እዚ ዝካየድ ዘሎ very very important እዩ ስዑድያ ምስ ኣሜሪካ ኮይና ብሓደ ዝገብርዎ ዘሎ መጥቃዕቲ ዝበሃል ዘሎ ስዑድያ ስለምንታይ ብዓብዪ ሑቲ እናሃረማ ከሎ ንሑቲ ገዲፋ ናብዚ ቦታ እዚ ከይዳ መጥቃዕቲ ትገብር ኣላ ንዝብል of course ንሑቲ ክትሃርመ ይትኽእል ኢኻ ሑቲ is too dangerous ሑቲ ኣዝዩ ኣገዳሲ እዩ
ግን ገለ ካብቲ መጥቃዕትታት ኣብ ስዑድያ ዝግበር ዘሎ ብመንገድቶም ኣብ ኢራቅ ዘለውን መፅኡ ሓደጋታት ከም ዘወረደሎም ኣብዚ ዝሓለፈ 2 መዓልታት ኣብ ስዑድያ ክዝረብ ሰሚዐ ነይረ ስለዚ መጀመርያ ንሑቲ ገዲፍካ ነቲ ኣብ ኢራቅ ዘሎ ቅድሚ ሕጂ እውን ሃሪምና ኢሎም ዝኸስዎ ዝነበሩ ንዕዑ መጥቃዕቲ ትገብር ከም ዘላ ይዘርኢ ዘሎ ምስ ኣሜሪካ ኮይኖም እቲ መልእኽቲ ድማ ንጹር እዩ ኢራን ትእዝዞ ዘላ መጥቃዕቲ ናብ ስዑድያ እዩ ዝበሃል ዘሎ እዚ እንተኾነ ኢራን ፊት ንፊት ምስ ስዑድያ ክትተሃራረም ትደሊ ኣላ ስዑድያ ግን ኣዝያ ኣገዳሲት እያ ስዑድያ መንጎ ስለ ዘላ ንስዑድያ ምህራብ ማለት ካብ ኣሜሪካ ንኽትፍንተት ከገድዳ ዝኽእል ነገር እዩ ብምባል ፕሮፌሰር ፔፕ ኣብ ናቱ ኤክስ ኣስፊርዎ ኣሎ ስለዚ እቲ ኢራን ትኽተሎ ዘላ ስትራቴጂ ካብተን ካልኦት ንላዕሊ ስዑድያ ዝያዳ እንተሃሪምካያ ካብዚ ናይ ምስ ኣሜሪካ ዘለዋ ምሕዝነት ክትሃድም ትኽእል ንሳያ ዝብል ገምጋም ከም ዘለዎም እዮም ዝነግሩ ዘለዉ እዚ ድማ መራሕቲ ናይቲ ከባቢ ነተንያሁን ዘለንስኪን ክልቲኦም ምስ ዶናልድ ትራምፕ ርክብ ኣብ ዘካየድሉ ዘሎ ዝካየድ ዘሎ ኩነታት ምዃኑ እዮም ዝነግሩና ዘለዉ ሕጂ እዞም ኣብ ኢራቅ ዘለዉ ሓይልታት ተሃሪሞም ኣለዉ ዝበሃሉ ዘለዉ ክንምንታይ ኣብ በዚ ማህረምቲ እዚ ሓደጋ ክወርዶም ከም ዝኽእልን ከምኡውን ፕራይም ሚኒስተር ናይቲ ሃገር ንኣብነት ናይ ኢራቅ ፕራይም ሚኒስተር እውን ኩነታት ብዕምቆት ኢንቨስቲጌሽን ክገብርሉ ምዃኖም እዩ ዝነግር ዘሎ እዚኣቶም መን እዮም ዝበሃሉ ኢራቂ paramilitary force condemns Saudi US attacks on headquarters ስለዚ ናይ ስዑድያን ናይ ኣሜሪካን መጥቃዕቲ ኣብ ልዕሊኦም ዝወረደቶም እጡቃት ምልሻ ዝበሃሉ ኮኒኖሞ ከም ዘለዉ ዝንገር ዘሎ አንደን highly dangerous escalation እዚ ድማ ዝገደደ ደረጃ ናይቲ ኩናት ጌርኩምና ኣለኹም ንሕና ድማ መፍተትና ረኺብና ዝመስል እዩ ሕውቲ ትንክፍ ምሰበልዎ ኣብ ዝሓለፈ ሪኢኹም ኢኹም ዋ መፍተትና ረኺብና እቲ ኩናት ክጅምር ከሎ ስዑድያ ነቲ ናይ ሰንዓ ኤርፖርት ሃሪሞሞ ምስ ተሰምዐ ሕውቲ እንታይ ኢሉ ልክዕ ከምዚ መርዓ ዝተኣወጀሉ ግርብ ዘይኒ ስዑድያ ኸውን ደልየልኩም ዝነበርና ኢራን ከልኪላትና እምበርና ዓኹም ደኣ ማዓትሕነ ኮይ ዘለና ብምባል ኣብ ልዕሊ ስዑድያ ዝገብሮ ዘሎ ቀፃሊ መጥቃዕትታት ካላርስቲ እዩ እዚ ድማ እንታይ እዩ ስዑድያ ብዘለዋ ዲፕሎማስያዊ ጭዋዳ ጌራ ነዞም ሕውቲ ብዙሕ ዓይነት ሲጅ ወይ ከዓ ዕፅዋን ክባን ጌራትሎም ከም ዝነበረት እዞም ሕውቲ ገለ ስጉምቲ ናብ ስዑድያ ከይወስዱ ኢራን ስለተጠንቆም ዝነበረት እዩ ዝንገር ምክንያቱ ኣብ መንጎ ኢራንን ስዑድያን ናይ ሰላም መንገዲ ይቕፅል ከም ዝነበረን ብሽምግልና ናይ ቻይና ማለት እዩ ኣብዚ እዋን እዚ ግን እቲ ኩነታት ስለዘየለ ኢራን ድማ ከቢድ ኩናት እውን ክመፃ ከም ዝኽእል ስለትፈልጥ ዘላ ነታ ቀዳመይቲ ካርታት ናታ ንሑትን ነዚ ካልኣይ ጉጅለ ኣብ ኢራቅ ዘሎ እንትጥቀመሉ ከም ዘላ እዚኣቶም ድማ ንባዕሎም ናቶም ዕላማታት ዘለዎም ስለዝኾኑ ንክሃርሙ ኩሉ ግዜ ድልዋት እዮም ስለዚ ኢራን ብቐጥታ ሃሪማ ከይበለት ከላ ብኢድ ኣዙር ዕላማታታ ክትሃርም ትጅምር ኣላ ስዑድያ ድማ ከቢድ ቀሊል ዘይኮነ ሓደጋ ወሪድዋ ከም ዘሎ እዩ ዝንገር ዘሎ ስለዚ ኩሉ እዚ ንሪኦ ዘለና ንሰምዖ ዘለናን ኣብቲ ኩነታት ናይ ማእከላይ ምብራቅ ዓብ ተራ እዩ ዘለዎ ጎኒ ናይዚ ካልአይቲ ሓንቲ ክንውስኻ ዘለና if I have to ስዑድያ እውን ኣብዚ መልሲ ሂቦም ከም ዘለዉ ዝክርዎ ተኮይንኩም እዚ ናይ ኢራቅ ፕራይም ሚኒስተር እውን ናብ ኢራን ከይዱ ከም ዝነበረን ስለዚ እዚ ሕጂ ንሪኦ ዘለና ኩነታት ነቲ ዘሎ ሕልኽላኻት መሊሱ ዘጋድድ ምዃኑ እዩ ዝንገር ካልእ ነቲ ወሽመጥ ሕርሙዝ ንምኽፋት ዝግበር ዘሎ ፈተና እውን ከም ዘሎ ምርኣይ የድሊ And says American forces successfully intercepted a ballistic missile attack launched from Iran yesterday. The conflict widening earlier this morning as Jordan's military says it also intercepted and destroyed 5 Iranian missiles. In a post on social media, CENTCOM says Iranian forces fired multiple ballistic missiles at U.S. bases in the Middle East in what it called an attempted surprise. زون أكل نايت نريو زلنا ينات سنتكم زبهال وتدراو زناتهم زبلو زليو سلزي تي متقعتات كاب تعرف وزغنيه ناقد داي خيط كم زلون زونتي ناي سعوديان ناي أمريكان بحر زغبرو متقعت زبهال زليو سلزي نتنياهو كاب أمريكا تمليسلو مس بريزيدنت دونالد ترامب تراخيبلو اندحر سمعكا كوينات كتصحفح مخانو ابو خلخا خد قمتا تخل እታ ካልአይቲ ዳይናሚክ ናይቲ ኩናት ግን ክንምለሳ ወሽመጥ ሕርሙዝ ዝርርብ ይካየድ ከም ዘሎ ይበሃለና ፀኒዑ ኣበይ በፅሑ ንሳን ተሰሚዕካ ኢኻ ኩናት ከስፋሕፍሕ ከም ዝኽእል ክትግምት ትኽእል Oman's proposal, which would have seen a joint management of the Strait of Hormuz, it says Iran has rejected Oman's proposal, which would have seen a joint management of the Strait of Hormuz. It says such a plan doesn't address Tehran's security concerns. Now, Oman's plan to manage the Strait of Hormuz includes voluntary fees to ensure Iran would not exercise sole control of the waterway. Iran countered this plan, proposing instead to Oman that Tehran would manage shipping through its side of the doesn't address Tehran. Okay, this is very important. Iran rejected the Omani proposal.
ዑማን ዲፕሎማት ናይ ዑማን ናብ ኢራን ከይዶም ብዛዕባ ምሕደራ ናይ ወሽመጥ ሕርሙዝ ክዘራርቡ ዝርርብ ርክብ የካይዱ ቀንዮም ንክልተ መዓልቲ ዝቐፀለ ዶናልድ ትራምፕ ድማ ዝርርብ ይካየድ ኣሎ ዝብሎ ዝነበረ ንዑ እዩ ሕጂ እቲ ሓሳብ ካብ ዑማን ዝቐርብ ዝነበረ ነቲ ወሽመጥ ሕርሙዝ ኣብ ብክልተ በቲ ወገንና ዘሎ ንሕና ከነመሓድሮ ብወገንኩም ዘለኹም ድማ ንስኹም ከተመሓድርዎ ኢሎሞም ግርም ባዚኣ ምክንያቱ እንድሕሪ ብወገን ዑማን ዘሎ ንስኹም ከተመሓድርዎ ተኮይንኩም ኩሉ ክሓልፍ እዩ ማለት እዩ እንታይ ክገብር ይሰብ ወገን ኢራን ዘሎ ክኸይድ ስለዚ እዚ ጉዳይ እዚ እንታይ ፈጢሩ ብልሎ ኢራን ኣይንቕበሎን ኢና እቲ ናትኩም እውን እንተኾነ ንሕና ኢና ክንቋፀሮ ንደሊ ኢሎሞ this is it ኢራን is the whole ወሽመጥ ሕርሙዝ ንዓይ ዝምልከት እያ ትብል ዘላ ማለት ኣይገርመካን ይከም ምባሎም ምክንያቱ ወሽመጥ ሕርሙዝ ሓደ ኣፅዋር ናቶም እዩ እንድሕሪ ብወገን ዑማን ዘሎ እንተፍቂዶምሎም ዳ ደን ወሽመጥ ሕርሙዝ ተኸፊት እንዲ ዘሎ ብናይ ወገን ኢራን ዝኸይድ መርከብ ክህሉ ይክእልኒ ኩሉ በቲ ናይ ዑማን ተሰሪዑ ክኸይድ ስለዚ ከምኡ ዝበሃል የለን ክልቲኡ ንሕና ኢና ክንቋፀሮ ዘለና ብምባል ንዶናልድ ትራምፕ ኣማራፂ ዝበሃል የብልካን ወሽመጥ ሕርሙዝ ተዓፅዩ ባቤል መንደብ ድማ ምስ ኣልጊብና ኣለና ብምባል ትራፊክ ናይ ባቤል መንደብ እውን ብዓቢ ደረጃ ወሪዱ ከም ዘሎ እዩ ዝነገር ስለዚ እዚ ሓደ ካብቲ ከቢድ ኩነታት ተፈጢሩ ዘሎ እዩ ዶናልድ ትራምፕ ትገብራት ኣለካ ግበር ተባሂሉ ማለት እዩ ወሽመጥ ሕርሙዝ ዝኽፈት ኣይክኽፈትን ኢሉ So as I pointed out there, Rasul, some proposals over the Strait of going on. Where are we at with that at this hour? We do not see a significant change in Iran's position. Much of the details that now we know about the Omani proposal and then Iran's counter-proposal are coming from the Deputy Foreign Minister of Iran, Kazem Gharibabadi, who is also the head of Iranian technical teams in the negotiations. So what he said simply is that the Omani delegation was in Tehran on Friday and Saturday. There have been several rounds of talks at political and technical level. So Omanis have suggested a 50-50 arrangements, means the northern road to be under Iranian control. And ከምዛ ዝብለኩም እያ እቲ ዝግበር ዝነበረ ዝርርብ ብዘይፍረ ከም ዝተበተነ ዑማን ናይ ኣሜሪካ ሓሳብ ሒዞም እዮም ከይዶም ነይሮም ስለዚ ፍርቂ ንማቐሎ እሞ ፍርቂ ንስኹም ተመሓድርዎ ፍርቂ ድማ ንሕና ከነመሓድሮ እዩ ስለ ዝበልዎም ከምኡ ዝበሃል የለን ንሕና ኢና ኣብ ኩሉ ቁፅፅር ክህልወና ዝኽእል እንተወሓደ ኣብዚ ግዜ ኩናት ምክንያቱ ተፀላኢቦ ክሓልፍ ስለ ዝኽእል ተኣማሚና ናትና ድሕነት ክንሕሉ ተኮይንና ንሕና ቁፅፅር ክህልወና ኣለዎ ብምባል ንዑማን ምስ ኦማን ኣይተሰማምዑን ከይተሰማምዑ ድማ ፈሺሎም ስለዚ ዶናልድ ትራምፕ ብናቱ ዘረባ እንድሕሪ እዚ ዘየጋጢሙ ዓብ መጥቃዕቲ ክገብር ምዃኑ እዩ ነጊሩ ነይሩ እቲ ሕቶ ሕጂ ናብኡ እዩ እንታይ እዩ ክገብር ዝኽእል ናበይ ገፁ ክኸይድ ዝኽእል ንዝብል እዩ ሓንቲ ካብተን ዝብልዎን ዘለዉ ድማ እዚያ ጎቦዚያ ታርጌት እያ Inside Iran's Pickaxe Mountain. Came up this morning in his interview with Fox and Friends, which you happen to know a little bit about. It's another nuclear site, but it's bigger and harder to penetrate than anywhere else. They actually built it in the side of a mountain, 300 feet below the earth. Solid granite surrounding it, just south of Iran's Natanz nuclear facility, which we hit already. That's what makes it so significant. Its depth has raised questions about whether even America's most powerful bunker busters could reach it. Joining us now to discuss ሕጂ እንታይ እዮም ዝብሉ ዘለዉ ነዚ ፒካክስ ማውንቴን ዝበሃል እቲ ናይ ኒኩለር ቦታ ኣለዎ ዝብልዎ ነዚ ክሓርሞ ይሓስቡ ከም ዘለውን እቲ ፀገም ግን ወላ ኣሜሪካ ዘለዋ ኣፅዋር ተተጠቀመት እቲ ዝዓበየ ቦምባታት እውን ተተጠቀመት ነዚ ቦታ እዚ ከረኻኽበሉ ይኽእል ደቲ ሚሳይላት ናቶም እዮም ዝብሉ ዘለዉ ስለዚ ብሓፈሻ እቲ ዘለዎም ፀገም ዝገበርካ እንተገበርካ እውን ክትሓርሞ ዘይትኽእል ደረጃ ናይ ፀገም ከም ዘለዎም እዩ ዝንገር ዘሎ ኢራን ድማ ነዚ ተኣማሚኖም ናብ ነብሎ የብልናን ዝገበርኩም ግበሩ ወሽመጥ ሕርሙዝ ኣይንኸፍት ከምኡ ድማ ኒኩለርና ኣይንረክብ ዝኾነ ነገር ንገብሮ የብልናን ንዝኾነ ነገር ክትገብሮ ትደሊ ድማ ድልዋት ኣለና ይብልዎ ኣለዉ ስለዚ ዶናልድ ትራምፕ ኣማራፂታት ናቱ እንታይ ክኸውን እዩ ናበይ ገፁ ክኸይድ እዩ ንዝብል ዓለም ንዑያ ትፀናፀን ዘላ እንታይ ክገብር ይኽእል ወርስ ሂዝ ኔክስት ሞቭ ገነ ቢ ዓይነት ምንቅስቃስ ክገብር ይኽእል ናበይ ገፁ ክኸይድ ይኽእል እዩ ዝበሃል ዘሎ ዘን ዓበይቲ ቢ2 ቢ52 ደገሎ ዝበሃላ ነፈርቲ ድሮ ተቐሪበን ከም ዘለዋ ኣብ ዓዲ እንግሊዝ ገለ ቀሪበን ከም ዝነበራ ገለ እዩ ዝንገር ነይሩ መጥቃዕቲ ንክገብሩ ይዳለው ከም ዝነበሩ ስቲል ናይ መጥቃዕቲ ናይ ምግባር ናይ ኩናት ናይ ምግባር ኩነታት ከም ዘሎ ይንገር እዩ we'll see if this is going to happen or not ንቐፅል ካብኡ ኣብዚ ቶም ኤክስፐርትስ እንታይ ይብሉ እንታይ ክግበር ይኽእል ኣብዚ ክዛረቡ ከለዉ እስከ ስምዕዎ Cliff May. Cliff, Pickaxe is coming up. It's got to be addressed. The Netanyahu reported yesterday that he has schematics and details about centrifuges being moved in there, possibly with uranium. What should everyone know about it at home?
what you said, that it's a harder target than was Fordo. It's deeper under the mountain. But there are ways that this can be addressed. There's always an Achilles heel to these facilities. Ventilation shafts, although evidently Pickaxe has only one, Fordo had two. Our bombs went through the ventilation shaft, not through the rock. There's always the entrance as well. You can block up the entrance. Can they dig it out? Sure, but you can hit the bulldozers and the people operating them as well. ብሓፈሻ እንታይ ክንገብር ንኽእል ንዝብል መልስናቱ ገለ መተንፈስ እንተሎ ክንሃርም ንኽእል መእተዊ መንገዲ እንተሎ ክንሃርም ንኽእል ግን ብርግፅ ንኩሉ ክንድምስሶ ንኽእል ኢና ዝብል ዘረባ ያለ ነተንያሁ ገለ ስልያዊ ሓበሬታ ሒዙ ክመፅእ ምዃኑ እዩ ዝንገር ነይሩ እንታይ ተባሂሎም ኣለው ናይ ሎሚ ኣብቲ ዓንተ በዘራኹኹም መጥቃዕቲ ኢራን ኣካይዳ ሃንደበታዊ መጥቃዕቲ ኢራን ኣካይዳ ናብ ባሕሬን ናብ ጆርዳን ዘሎ በይ ዝበልክኹም ድማ ካብኡ ዝብገስ ምክንያቱ they know ኣሜሪካ ገለ ክገብሩ ከም ዝደልዩ ዘለዉ ሓሳብ ስለ ዘለዎም እንታይ ትገብራላ ኦልሬዲ መጥቃዕትታት ናቶም ኣቐዲሞም ነቲ ክመፆም ዝኽእል ገምጊሞም ኢራን መጥቃዕትታት ይገብሩ ከም ዘለውን ንኣሜሪካ ካልኩሌት እናገበሩ ክሃርሙ ይፍትኑ ከም ዘለዉ ኢና ንርኢ ዘለና this is going to be very interesting ኣክሲዮስ ዝበሃል ዝብሎ ዘሎ thought a productive meeting after weeks of tension ኣብ መንጎ ክልቲኦም ሓደ ፅቡቕ ዝኾነ ዝርርብ ከም ዘካየዱ productive ወይ ከዓ ውፅኢታዊ ዝርርብ ከም ዘካየዱ እዩ ዝንገር ዘሎ the sale of F-35S to Turkey, which Israel opposes, was not raised. ብዛዕባ ጉዳይ ናይ ቱርክ ግን ነተንያሁ F-35 ናብ ቱርክ ክሽየጥ ዝተባሃላ ነተንያሁ ስለ ድፈርሀ ካልዑላይ ከዓለ ነታረሲ ይበሃል ኣሎ was not raised at the meeting and Trump did not demand that Israel withdraw troops from areas they occupy. ስለዚ ከምኡ ድማ ንእስራኤል ሰራዊታ ንክተውፅእ ወይ ገለ እውን ኣይሓተታን ይብላ ኣሎ ስለዚ ከም ንሪኦ ዘለና ኣብ መንጎ ክልቲኦም ፅቡቕ ዝርርብ ተዘራሪቦም ከም ዘለዉ እዩ ዝንገር ዘሎ ናው ናብ ሃገራት ዓረብ ንስገር ብፍላይ እተን እዚ ኩነታት እዚ ናብ ካልእ ነገር ክወስደለን ከም ዝኽእል ዝግምታት ዘለዋ ሃገራት ሓደ ክናቱ መንገዲ ክጨርም ጀሚሩ ኣሎ ሓደ ካብዚ ንነዊሕ እዋን ኩናትን ወረ ኩናትን ንሰማዕ ኣለና ግን ሓደ ሃገር ጠቕላላ ይህረም ከምዘየለ ወይ እውን ኣብዚ ካላንደር ናይ ሃገራት ጠጠው ኢሉ ከም ዘሎ ንፈልጦ ነገር ኣሎ መን እዩ እዚ ሃገር እዚ እንድሕር ኢልኩም ኣብዚ ናይ ኢራን ኩናት ዘይህረም ዘሎ ኢማራት እስከ ኢማራት ለንቀነ እንታይ ኮይኑ እዩ እዚ ኩሉ ኩዌትን ባሕሬንን ጆርዳንን ክረሙ ከለው ጠቕላላ ዘይህረም ዘሎ እንታይ ስለ ዘጋጥም ዘሎ እዩ ንዝብል I'm going to give you one answer. Have found a way to stay out of Iran's latest line of fire. After being attacked by nearly 3,000 Iranian missile and drone attacks early in the war, the Emirates has not been directly targeted in the latest exchanges, even as Iran struck Bahrain, Kuwait, Qatar, Oman, Saudi Arabia, and Jordan. Behind the scenes, Abu Dhabi is reportedly cautiously reopening diplomatic and economic channels with Tehran, while as the UAE is also strengthening its defenses with Israel and the United States. Quite the balancing act the Emirates is walking. Daddy. እንታይ ኢና ንሰምዕ ዘለና ኣብዚ መሲልኩም if ኣብዚ ኩናት ዝሓለፈ ዝረኣናዮ ኢራን ንብዙሓት ሃገራት ክልጅ ትሃርም ከም ዝነበረት ዝዝከር ኮይኑ ለሚሸውይቲ ካርታ ኢማራት ትሪእዎ ኣለኹም ኢራን ኣበየሎ እተን ሃገራት ክልጅ ኩለን ይህረማ ከም ዝነበራ ንፈልጥ ነርና ዘይህረም ዘሎ ኣብዚ ጉዳይ እዚ ኣብዚ ለንቀነ ስዑድ እዚ ኢማራት ዝበሃል ጠቕላላ ይህረም የለን ዋላ እኳ ኣብቲ ዝሓለፈ ኩናት ከባቢ 3,000 ዝኾና ድሮናትን ሚሳይላትን መጥቃዕትን ተካየዱሎም ንነዊሕ እዋን ግን ጠቕላላ ናብ ኢማራት ገፁ ኣይተተኮሰን ኣሎ እስራኤል ድማ ሚድያ ናይ እስራኤል ድማ they started to talk about this ምስ እስራኤል ዘለዋ ዝምድና ትሕይሎ ኣላ ምስ ኣሜሪካ ዘለዎ ዝምድና ትሕይሎ ኣላ ምስ ኢራን ግን እንታይ ዲል ስለ ዝገበረት ወይ እንታይ ጌም ትፃወት ስለ ዘለያ ጠቕላላ ዘይትህረም ዘላ ኢማራት ቀሊል ሃገር ኣይኮነን ክንብል ከለና ኩሉ ግዜ ጥንቃቐ የድልዮ እዩ እዚ ሃገር እዚ ናይ ብሓቂ ብየማንን ፀጋምን ከላኽዕ ዝኽእል ሃገር እዩ ስለዚ ንኢማራት ኣናኣይስካን ኣቃሊልካ ምርኣይ ቀሊል ብሓዊ ወይ ከዓ ንፀላኢ ኣቃሊልካ ይርአ እንዲ ንኤርትራ ብፍላይ ኣብ ኢማራት ንኤርትራ ትፈትዋ ሃገር ከም ዘይኮነት ንፈልጥ ኢና እንተወሓደ ብዛዕባ ኤርትራ እንተዘይተዛረቡ ነቶም ፀላእትና ግን ምሳቶም እንታይ ዓይነት ዝምድና ከም ዘለዎም ንርኢ ኣለና ለንቀነ ንእስራኤል ከማን ዘሻቕለ ዝመስል ዘሎ እስከ መልሲ ስምዕዎ Still with the League and Yaakov. The League, how is the UAE rebuilding ties with Tehran while still growing closer to Israel, closer to the United States, and publicizing those close ties as well? Perhaps they're walking this fine line. Well, I mean, after 5 months of this war, the Emiratis understood that they need to deal with Iran in one way or another, because they have seen that the Israelis and the Americans, and basically the Americans that stopped this war and went for negotiations while Iran still had its missiles, still had its drones, and they needed this coming back to normal life in Dubai, where business people and executives and, of course, influencers all over the region come to Dubai and make it the ጅንታዮም ዝብሉ ዘለው
ኢራን ኢማራት ባ ድሕሪ 8 ድሕሪ 5 ኣዋርሕ ናይ ኩናት ኣሜሪካ እንታይ ክትገብር ከም ትኽእል እስራኤል እውን እንታይ ክትገብር ከም ትኽእል ጽቡቕ ገይሮም ርዮም ኣብቲ መጀመርያ 3 ወርሒ ወላ እንተበልናዮ ኣሜሪካን እስራኤልን ዝዕወት ይመስልዎም ነይሮም ብፍላይ ኢማራት ኣሜሪካን እስራኤልን ኢራን ከውድቕዋ እዮም ስለዚ ሙሉእ ደገፍናትና ኣብ ጎኖም ኮይንና ንሳቶም ምስ ተዓወቱ ዲሞክራሲ ገለን ስለ ዝኾኑ ህዝቦም ገለ ስለ ዝብሎም ክገቱ እዮም ንሕና ግን ሰተት ኢልና ሓደ ተን 3 ደሴታት ኣከራኸርቲ ዝበሃላ ክንጥርንፈን ኢና ካልኣይ ድማ ምስ ኢራን ዘለና ቅርበት ሽርክነት ብቁጠባ ተገለደ ኢልና ኣቲና ከምዛ ሊብያ ጌርና ዓብ ፅልዋ ክንሃንፅ ንኽእል ኢና ዝብል ገምጋም ነይርዎ ነቲ ናይ ኢማራት ምስሕፋሕ ድማ ናይ ምስሕፋሕ ሕልሚ ድማ ስውር ዝኾነ ናይ ምስሕፋሕ ሕልሚ ብጣዕሚ ከገልግል ዝኽእል ኣጀንዳ ኮይኑ ይስምዖም ነይሩ ድሓር ግን ምስ ረኣይዋ ኣሜሪካ ነዞም ሃገር እዚኣቶም ክስዕሮም ከምዘይ ትኽእል ተረዲእዎ ዶናልድ ትራምፕ ዓቕሚ ከምዘይብሉ ሸውሃት ከምዘይብሉ ከዋፅኦ ከምዘይክል ክሃድም ጥራይ ይደሊ ከም ዘሎ ምስ ፈለጡ ንባዕሎም ኣብ ተሓዊ ተጠቢሶም ስለ ዘሎ እንታይ ገይሮም ንኢማራት ንኢራን ብዝተፈላለየ መንገዲ ረኺቦም ንሳኹም ክንባእሳ ይንደሊና ኣለና ዝገበርኩም ግበሩ ንሳኹም ክንዕረቕ ኢና ንደሊ መንገድና ቀይርና ኣለና ዝመስል ዘረባ ከም ዘካየድ እዩ ዝንገር ዘሎ ሕጂ ምስ ኢራን ዕርቂ ክትጌርካ ብወቅዕ ተዛሪብካ ክትቅፅል ኣይትኽእልን ኢኻ ምክንያቱ እስራኤልን ኣሜሪካ እንታይ ክገብሩካ ከም ዝኽእሉ ስለ ዝፈርሁ እንታይ ይገብርሎ ብወቅዒ ምስ ኢራን ይተፋኖም ንእስራኤልን ኣሜሪካን ዝድግፉ ኮይኖም ክነሶም ምስ ኢራን ግን ብታሕቲ ይዘራረቡ ከም ዘለው እዚ ናይ እስራኤል ሚድያ የተንባሃልና ማለት እዩ ስለዚ ሓደ ካብቲ ንንውሕ ዝበለ እዋን ብፍላይ ኣብዚ ካልኣይ ዝጀመረ ኩናት ኢማራት ጠቕላላ ይተተንከፈን ኣሎ ስለዚ እዚ ሓደ ምክንያት እዩ ቀጠር ናይቲ ኩሉ ሰላም ዝገብር ዘሎ እውን ተሃሪሙ ክነሱ ኢማራት ይህረም የለን ስለዚ ኢማራት ነፍሱ ኣውፅኡ ክህሉ ይኽእል እዩ ሓደ ካብዚ ዝብሉ ግን ምናልባት ንግዚኡ ከማሽክዖም ክህሉ ይኽእሉ እዮም ኢማራት ንክህረም ግን ኢራናውያን ከም ዝደልዩ ብዝፍለጡ we just need to increase the cost to the other side to make sure that the US economy is destroyed while Trump is the president. If you take 20% off the oil that is presented in international markets, the oil that comes from this region, that means high oil prices for at least 2 years. And that means the end of Trump and the Trump presidency and the American economy, hitting 3 goals at the same time. And seems to be the only solution because the Iranians have tried negotiating, and every time they sat at the table, the United States bombed that table. They think they can handle the cost. So what the Iranian side, a lot of people here say that we just need to increase the cost to the other side. This doesn't have a diplomatic solution, it has a military solution. So you prefer that Iran continues attacking the American bases, the Gulf? What would you recommend if you were in a position of calling the shots? I know it's a difficult thing to kind of put yourself in that position, but what would you... ሕጂ ኣብዚ እንታይ ብላሎ እዚ ሓደ ካብቶም ምሁራት ናይ ኢራን ኣብዚ ሚድያታት ዝዛረብ እዩ ቨሪ ኮንሰርቫቲቭ ጥቁቕ ዝኾነ ዘረባ ዝዛረብ እዩ ፕሮፌሰር እዩ ናይ ዩኒቨርሲቲ ኦፍ ቴህራን ን40 ዓመታት ኣሜሪካ ንኢራን ዘይደብደበትሉ ምክንያት ሓደ ኢሉ ንኢራን ተሓሪሞም ኢራን ግብረ መልሲ ክገብሩ እዮም ንቁጠባ ናይ ኣሜሪካ ክፀሉ እዩ ዝብል ካልኩሌሽን ስለ ዝነበሮም እዮም ኣብዚ እዋን እዚ ዶናልድ ትራምፕ ኩናት ንክጅምር ምስ እስራኤል ኮይኑ ዝመኸረ ድማ ንኢራን ዝኣክል ምድኻም ጌርናላ ስለ ዘለና ኢራን ግብረ መልሲ ክትህብ ኣይትኽእልን እያ ኣብ ዝብል ግዜ ደምዲሞም እዮም ውግእ ገፊቶም ኢሉ ስለዚ ኢራን ንሕጂን ንሓዋርን ውግእ ከይመፅኦም ዝደልዩ እንድሕሪ ኮይኖም ሓንቲ እያ ተመፍትሒ ኢሉ ንኣሜሪካ ንዶናልድ ትራምፕ ፕሬዚደንትነቱ ጠቕላላ ክፅይቕዎ ኣለዎም ቁጠባ ናይ ኣሜሪካ ነዳዲ $200 ከም ዝበፅሕ ንበርሚል ክገብርዎ ኣለዎም ነዚኣ እንተደይገይሮም ሕጂ ውግእ ክምለስ ኢሉ ሕጂ ውግእ ክመፅእ ነዳዲ ናብ 80ታት ናብ 70ታት እንድሕሪ ክወርድ ኢሉ ከም ብሓድሽ ዶናልድ ትራምፕ መፅኡ ውግእ ክጅምር ኢሉ ዋጋ ናይ ነዳድን ዋጋ ናይ ቁጠባ ናይ ዓለምን ክሳብ ዘይተተንከፈ ዶናልድ ትራምፕ ተሳዒሩ ማለት ዘበት እዩ ዘቃፀልካ ቃፅል ማዓስከር ህረም መርከብ ህረም ኢደዝን ማትር ቁጠባ ክሳብ ፅቡቕ ዘሎ ደገነ ከም ባክ ኢሉ ስለዚ ነቲ ናይ ነዳዲ ቦታታት ሓሪምካ ነቲ ቁጠባ ናይ ዓለም ዓብ ሽግር ክትፈጥረሉ ለካ ብፍላይ ንቁጠባ ናይ ኣሜሪካ እዩ ዝብል ዘሎ ሕጂ እንታይ ይብሎ ኣሎ ንስኻ መርሕነት እትነብር ናይ ቦታ ህረም ምበልካዮ ነቲ መንግስቲ ናይ ኢራን ኣበይ ናይ ዕላማታት ክሃርም ዝያዳ ምደለካዮ ይብሎ ኣሎ ስምዑ ወዚ እዚኦም እጂ እቶም ኣኽረርቲ ይኮኑን እቶም ሞደሬት ህዝቢ እዮም እዚኦም እቶም ሞደሬት ምሁራት ዝበሃሉ ማእከላይ መርገፁ ዘለዎም ዝበሃሉ እዮም What would you target to kind of build that deterrence? Oil facilities in a manner that fixing Professor. I'll do one more because I know you like drinking water and you're in UAE. Water desalination facilities. These countries depend on these facilities for 98% of their water.
And we got 50,000 US troops in this part of the world. And if they cannot have access to water, they just have to go back to their estates, go back to the United States and drink water there. The Iranians are getting tired of getting hit every few weeks or every few months, losing civilians, losing infrastructure. እንታይ ዝብል ዘሎ ጥንቁቕ ሓራቕ ዘይኮነ ስምዒቱ ዝቋፀር ፕሮፌሰር ይገርመኩም እንጂ እንታይ ይብላሎ እንታይ መሃረም ከም ዝበሎ ነቲ ናይ ነዳዲ ቦታታት ናይ ኢማራት ይኹን ናይ ስዑድያ ናይ ገለ መወላዕ ኮ ኢሉ ምክንያቱ ሪል ክሳራ ክስምዖም ክኽእል ኣሎ እዞም ሃገራት እዚኣቶም ከምኡ እውን ተወሳኺ ኢልዎ ናይ ማይ ዲሳሊኔሽን ፕላንትስ እውን መሃረም ኮ ነይረ ኢሉ ስለምንታይ ሓደ 50,000 ዝኾኑ ወታደር ናይ ኣሜሪካ ኣሎ ካብተን ዲሳሊኔሽን ፕላንትስ ማይ ሰቱ ዘሎ ስለዚ እንተፀሚዩ ሓፊሉ ንዓዱ ኸይዱ ኣብ ኣሜሪካ ማይ ኣለዎ ካብ ክሰት ትኽእል ኢልዎ መዓልታዊ ትሕተ ቅርፂ ናይ ኢራን ዝፈርስ ዘሎ መዓልታዊ ህዝቢ ኢራን ይድሳቐ ዘሎ ህዝቢ ኢራን ኣብ ሽግር ዝወድቕ ዘሎ ስለዚ መን ስለ ዝኾኑ እዮም ሳቶም ምቾት ክነብሩ መንግስቲ ኢራን ጥንቁቕ ስለ ዝኾነ እምበር ክግበር ዝግብኦ እቶም ህዝቢ ዝብልዎን እቶም ምሁራት ዝብልዎን እቲ መንግስቲ ኢራን እቲ ዝገብሮ ዘሎ ጥንቃቐታት ገዲፉ ብርቱዕ ዝኾነ ግብረ መልሲ ክህብ እንተዝኽእል ትዝሓሸ እዮም ዝብሉ ዘሎ ከምዚ ዓይነት ዘረባ ኣብ ኢራን ወላ ፕሮፌሰር መሐመድ መራንዲ ይኹን ካልኦት ኩሎም ከምኡ እዮም ዝብሉ እቲ መንግስቲ ናቶም እቲ ወታደራዊ እቲ ፅሉል መንግስቲ ዝበሃል ናቶም ግን ጥንቁቕ እዩ ኣይሓርምን እዩ ዘገርም እኮ ቢንቶ ተሃሪሞ ከሎ ቢንቶ ኣይሃርምን እዩ ናይ ኤሌክትሪክ መመንጨዊ ቦታ ተሃሪሞ ከሎ ኣብ ገለገለ ይድሃር እምበር ኣይሃርምን እዩ ከምቲ ክሃርሞ ዝኽእል ኣይኮነ ስለዚ ሓደ ግዜ እቲ ናይ ኢራን መንግስቲ ክሳዕ ክንደይ ሬስትሬንት ጥንቃቐ ዘለዎ መንግስቲ እዚ ከዓ ዕላማ ኣለዎም ኣብ መወዳእታ ነቲ ክትገብሮ ትኽእል ቀሲልካ ክትገብሮ እንተኽኢልካ ጥራይ ውፅኢት ከምፃልካ ዝኽእል እምበር እንድሕር ፕሮቮክ ጌርካ ኣመና እንድሕር ቀስቂስካዮም ዓለም ሙሉ ኣንፃርካ መፅኡ መሊሱ ነቲ ኩናት ከካብደልካ ስለ ዝኽእል ጥንቅቕ ብዝበለ ምጥና ብዝበለ መንገዲ ናሃረምካ እንተኸድካ ሓይሽ ዝብል ካልኩሌሽን እዩ ዘለዎም ግዜ ድማ ወላ እኳ ቃንዛ ንኢራን እንተለዎ ቀንዲ ቃንዛ ናቱ ነዘን ሃገራት ክልጅን ነቲ ኣብ ከባቢዮም ዘሎ ዞባ ምዃኑን እዩ ዝንገር ዘሎ ስለዚ ኣገይን ኢማራት ኣብ ዓይኖም ከም ዘላ በዚኻ ትርኢ They want and they have visioned that for decades. This is the thing that pushed them right now to reinstall these talks with Iran, with these relations in general, not talks actually, because we see that ferries are already taking from Dubai port to Iran, moving goods and people to Iran. 20,000 people that were expelled from Dubai during the first few weeks of the war as a punishment to Iran were returned. Actually, we're talking about. ከም ትሪእዎ ዘለኹም ኢማራት ምስ ኢራን ፅቡቕ ዝምድና ጀሚሩ ነቶም ዝጠረዝዎም ኢራናውያን ንክምለሱ ገይሮሞም ኣለው መራኽብ ካብ ወደባት ናቶም ናብ ኢራን ገፀን ክኸዳ ጀሚረን ኣለዋ ስለዚ ፅቡቕ ዝምድና ድሮ ተጀሚሩ ከም ዘሎ እዩ ዝንገር ዘሎ ዳትስ ዋይ ድማ ኢራናውያን ናብ ኢማራት ገፆም ይሃርሙ ኣለውን ስለዚ ኢራን ብዝተኻለ መንገዲ ኢማራት ብዝተኻለ መንገዲ ካብ ዓይኒ ኢራን ንክወፁ ይፅዕሩ ኣለዉ ለቨሬጅ ድማ ኣለዎም ብዙሕ ናይ ንግዲ ሽርክና ስለ ዘለዎም ንኢራን ድማ ስለ ዘገድሶም እቲ ንግድቲ ንኢማራት ከይሃርምዋ ይኽእሉ እዮም ስለዚ ስዑድያ ከምኡ ዓይነት ዕድላት ስለ ዘይትፈጥር ዘላ ሜይቢ ስዑድያ is going to be ገንሸል ናይ ዝኩሉ ክትከውን ትኽእል እያ ሕጂ ንሪኦ ናይ ዞባና ቀንዲ ስለ ዝኾነ ዞባ ቀይሕ ባሕሪ ድማ ኣብዚ ቦታ እዚ ቀንዲ ተጠቃስን ቅድሚት ዘሎ ጉዳይ እውን ስለ ዝኾነ ንዑ ናራና ከይድና ላይክ እናገበርኩም ምሳና ቀፅሉ This is the most dangerous point of the 21st century, where World War III would ultimately begin. This small 28-kilometer area between Yemen and Djibouti is called Bab el-Mandeb, and this point is so important that 11 countries have established their military bases in Djibouti to monitor this passage. The reason is because ships sailing between Asia, Middle East and Europe must squeeze through this gap to reach the Red Sea, and then the Suez Canal, and from there they can reach Europe and the Americas. This is the shortest trade route between Asia and the rest of the world. Around 10% of the world's oil and 6% of world's natural gas supply passes through this 28-kilometer choke point. China's entire trade with Europe passes through this Bab el-Mandeb Strait. And something extremely dangerous has just happened here. Since March, world's oil tankers were already avoiding the Strait of Hormuz because of the war between America and Iran. Ships were being hit there. ከምዚኣ ትሪእዋ ዘለኹም ሓንቲ ካብቲ ኣዝዩ ኣገዳሲ ኣብዚ እዋን እዚ ኣዛራቢ ኮይኑ ዘሎ ጉዳይ ናይ ባቤል መንደብ እዩ ጉዳይ ናይ ባቤል መንደብ ካብ ወሽመጥ ሕርሙዝ ዝለዓለ ኣገዳስነት ዘለዎ ኣብ ርእሲ ምዃኑ ንወሽመጥ ሕርሙዝ ንኽትገብር ክብድ ዝበለ ክኸውን ከሎ ባቤል መንደብ ግን ብቐሊሉ ክትቋፀሮ ትኽእል ዓይነት መፃበቦ እዩ ስለዚ እቲ ዝግበር ዘሎ ኩነታት ድማ ነዚ ሕጂ ፈጢርዎ ዘሎ ዓብዪ ነውፂ ፈጢሩ ኣሎ ማለት እዩ እዚ ከዓ እንታይ ዘርእየካ እዚ ከባቢና ክሳብ በዚ ሕጂ ዘለዎ ኩነታት ዝቐፀለ ኣቴንሽን ናይ ብዙሓት ሃገራት ክስሕብ ምዃኑ ንምግንዛቡ ከቢድ ኣይመስለንን እዚ መጠን እቲ ኣገዳስነት ባቤል ዋላ እኳ እቲ ወሽመጥ ሕርሙዝ ልዑል ኣገዳስነት ዘለዎ እንተመሰለ ግደ ሓቂ
ባቤል መንደብ ቀንዳ ገዳስነ ዘለዎ ምክንያቱ እቲ ዝዓበየ ንግዲ ናይ ዓለም በን ከም ዝኸይድ ትሪእዎ ኣለኹም እዚ መስመር ንግዲ ናይ ዓለም ንዑ እንድሕር ዓፂኻዮ ብታሕተዋይ ወገን ናይ ኣፍሪቃ ጌርካ ክትከይ ዘለካ ዋጋ ድማ ኣብ ኮሎ ይዝውስኽ ብውሕዱ ክልተ ሰሙን ተወሳኺ ናይ መጓዓዝያ ዋጋ ኣለካ ኣብ ልዕሊ እቲ ናይ ካልእ ዘሎ ፀገማት ናይ ነዳዲ ከቢሩ ናይ መጓዓዝያ ነዳዲ ስለ ዝኸበረ መጓዓዝያ ከቢርዎ ዘሎ ተወሳኺ መንገዲ ርሕቀት ተወሲኽዎ ድማ ንኤውሮጳ ይኹን ካልኦት ዓለማት ንግዲ ካብ ቻይናን ካብ ኤስያን ተቐንዲ ዝመፅእ ንብረት ካብ ቻይና ኣብዚ ዘሎ ጥቃ ቻይና ዘሎ ሃገራት ዝዓበየ ንብረት ናይ ዓለምና ዘድሊ ካብኡ ዝመፅእ ስለዚ ንሳተን ንባዕለን ናይ ነዳዲ ከቢርዎን ነገራት ንከፍርያ ከቢዱ ኣብ ዘለወሉ ግዜ ሕጂ ድማ ናይ ባቤል መንደብ ምዕፃውን ተወሲኽካሉ ነቲ ኢንፍሌሽን ወይ ከዓ ዝቕባበታት ዝበሃል መሊሱ ከጋድደ እዩ ቆጠባታት ናይ ኤስያ ከምኡ ናይ ኤውሮጳ ኣብ ክብድ ዝበለ ደረጃ ስለ ዘለዎ ድማ ዝገደደ ሽግር ክመፅእ ይኽእል እዩ ነዚ ድማ እቲ ጉዳይ ኣብ ከባቢና ዘሎ ዝለዓለ ቆላሕታ ክረክብ ይኽእል እዩ ነዚ ቆላሕታ እዚ ብምጥማት ኩሉ ሰብ ኣብዚ ጉዳይ እዚ ተደላይ ክኸውን እዩ ዝደሊ ብዙሓት ሓይልታት ኣብዚ እዋን እዚ ተደለይቲ ክኾኑ እዮም ዝፍትኑ ፎር ኤግዛምፕል ብልፅግና they are really trying to push themselves in ኣብዚ ጉዳይ እዚ ንክኣቱ ዘይገብርዎ ነገር የብሎምን ስለዚ ነዚ ጉዳይ እዚ ሓንቲ ኣዛራቢት ርእሳ ኣላ ኣሜሪካ መንገዳ መሪፃ ወይ እውን ዕላማ መሪፃ ክትሰርሕ ስለ ጀሚራ ዘላ ሓደ ኣዛራቢ ኣርእስቲ ተኸፊት ኣሎ እሱ ድማ ከርእየኩም እየ power that wanted to dominate global trade first had to secure the Red Sea. Today, the United States is trying to do the same. But in chasing maritime security, the Trump administration may have just stepped into Africa's most dangerous political rivalry. Washington's latest diplomatic push has been centered on Cairo. President Donald Trump's senior advisor for Arab and African affairs, Massad Boulos, has held high-level talks with the Egyptian, Eritrean, and Somali officials. On paper, the U.S. State Department calls this routine regional engagement. In reality, Washington has walked into a regional alliance with one strategic objective: contain Ethiopia. But the story doesn't begin with Ethiopia. It begins with the Red Sea. Months of Houthi attacks have turned the Bab al-Mandeb. ሕጂ ከም ትሪእዎ ዘለኹም እንታይና ንሰምዕ ዘለና ኣብዚ ዝሓለፈ እዋን ኣብ ካይሮ ዝተኻየደ መንግስቲ ኣሜሪካ ምስ ግብፂ ኮይኑ ብናይ ግብፂ ስትራቴጂ እዮም ዝብልዎ ዘሎ እምበር ናይ ኣሜሪካ ስትራቴጂ እሱ ብሓደ ኮይኖም ምስ ኤርትራን ሶማልያን ኣርባዕትዮም ብሓደ ስለተራዩ ብልፅግና እኳ ክሳዕ ክንዱ ዘገድስ ሓይሊ ኣይምኾነን ነይሩ ግን ኣሸቀልቲ ናይ ብልፅግና ሓደ ዓብ ሓደጋ መፂዎም ከም ዘሎ ተረዲእዎም ኣሜሪካ ንብልፅግና ኣወንዚፉ ምስ ኤርትራ ምስ ሶማልያ ከምኡ ድማ ምስ ግብፂ ዝገብሮ ዝምድና ንክልተ ኣገደስቲ ሓይልታት ክሃርብ ከም ዝኽእል ተረዲቦም ኣሎ ኣብ ሶማልያ ምስ መራሒ ናይ ሶማልያ ስለተራየ ሶማሊላንድ ትበሃል ተረሲዓ ኣላ ኢማራትን እስራኤልን ፈርፈር ክብሉ ጀሚሮም ኣለዉ ምስ ኤርትራ ስለተራየ ድማ ብልፅግና ኣነ እውን ተጓሒፈ እየ ዝብል ፈርፈር ክብሉ ጀሚሮም ኣለዉ ግብፂ ድማ ኣብ ሰንትራል ስቴጅ ምህላዋ ድማ እስራኤል ኩሉ ግዜ ነዚ ነገር እዚ ንምዕንቃፍ ስርሖም እዩ ስለዚ ሕጂ እውን እንተኾነ ነቲ መጻት ፕሎስ ብዙሕ ፀቕጢ ከም ዝገበሩሉን ኣብ ትዊተር ድማ ፅሒፍላ ከረየኩም እየ ዋች ኣውት ንቐፅላ እዛ ጉዳይ እዚኣ ክሳዕ ክንደይ ሴንሲቲቭ ዝኾነ ደረጃ ከም ዘሎን ብዙሕ ኣርቲክልስ ብዛዕባኡ ይፅሓፍ ከም ዘሎ into one of the world's most volatile maritime choke points. Every ship entering the Suez Canal passes through this corridor. For Washington, keeping those shipping lanes open has become a strategic necessity. And that makes Egypt, Eritrea, and Somalia critical partners to the White House. So, ከምዚኣ ትሪእዋ ዘለኹም እታ ብናይ ኣሜሪካ ስእሊ ብናይ ዋይት ሃውስ ስእሊ እቲ ዝግበር ዘሎ ኣላያንስ ወይ ሽርክነት እንታይ ዝመስል ሽርክነት ይራይዎ ካርታ ባዕሉ ዝገልፀልካ ብዙሕ ሮኬት ሳይንስን መግለፅን የድልዮን እዩ ቀይሕ ባሕሪ ይወነ ኮንትሮል ቀይሕ ባሕሪ ይወነ ሃፍ ዶሚኒያን ሰብ ቀይሕ ባሕሪ ክህልወካ ወይ እውን ፀብለልትነት ክህልወካ ደሊኻ ሶ ሉክ ኣት ደ ማፕ what are you doing ኤርትራ ጅቡቲ ኦልሬዲ ናቶም ያረሲዖማ ስለ ዘሎ እምበር ጅቡቲ በይዝ ኣለዎም ሶ ጅቡቲ ተክን ጅቡቲ ተታሒዛ ስለ ዘላ ሶማልያን ንሶማሊላንድ ጥራይ ዝምድና ምግባር ንኣሜሪካ ክሳራ እዩ ስለምንታይ ሶማልያ ትኸስራ ኣለኻ ስለዚ መንግስቲ ሶማልያ እንድሕሪልካ ንብሙሉ ኣቢትካ ኢቲኻ ምስ ሶማልያ ምስ ኤርትራ እንደን ኢጅፕት ኣብ መንጎኦም መን ተሪፍኩም ኣሎ መን ተሪፍ ኣሎ ሱዳን ሰራዊት ሱዳን ንሱዳን በናይ ትሕዞ ምስ ግብፅን ምስ ኤርትራን ዝምድና ምስ ትገብር ሱዳን ምሳኻ ኣላ ማለት እዩ ስለዚ ናይ መሳድ ፕሎስ ኣካይዳ ወይ እውን ስትራቴጂ ፐርፌክት እዩ if you wanna ናይቲ ማሪታይም ናይቲ መንገዲ መስመር ናይ ንግዲ ዝኾነ ንቀይሕ ባሕሪ ውሕስነት ናቱ ከተረጋግፅ
ንሕጂ ወላ ንሑቲ ተደይ ሰዓርካ ኣብ ነዊሕ እዋን ግን ነዚ መስመር ናይ ንግዲ ውሕስነት ከተረጋግፅ እንድሕር ኮይንካ እንታይ ክትገብር ኣለካ ምስተን ኣብቲ ገማግም ባሕር ዘለዎ ሃገራት ፅቡቕ ዝኾነ ዝምድና ምክብባር ዘለዎን ዕምቆ ዘለዎ ሽርክነት ክትምስርት ክትክእል ኣለካ እዚ ማለት ድማ ወላ እውን ምስ ሱዳን ፅቡቕ ዝምድና ክትገብር ኣለካ ኣብኡ ግን መንጎ ስለ ትፃ ዘለካ ፋይን ንሱዳን ግን መን እናተዓወተ ይኸይድ ኣሎ ሰራዊት ሱዳን መንግስቲ ሱዳን ስለዚ ምስ መንግስቲ ሱዳን መሓዙት መን ኣለዉ ኤርትራን ግብፅን ነዚኦም ክልቲኦም ሒዝካ ሶማልያ ወሲኽካ then you have a full picture ብንየው ስዑድያ ኣላትካ ንስዑድያ ፅቡቕ ሽርክነት ኣለካ ሓንቲ ነገር ጥራይ ተርፈካ ሳ ድማ ሑቲ እዩ ሑቲ ኣንጻርካ እዩ ዘሎ ግን ምናልባት ንሑቲ ኣብ ጣውላ ከተምፃሉ ትኽእል መንገዲ ምስ ኢራን ትስፍትን ስለ ዘለካ ብኡ ጌርካ ነዚ ቦታ እዚ ከተውሕሶ ትኽእል ኢኻ ኢትዮጵያ ኣብዚ ፀምብሩኒ እምበር እንታይ ጉዳይ ኣለዎ ኣብዚ ጉዳይ እዚ ኢትዮጵያ ኣብዚ ጉዳይ እዚ እንታይ ኣለዎ እንታይ ዝምልከቶም ጉዳይ ኣለዎ of course ሓውሱና ስለ ዝኾኑ ከእውዮም ዝውዕሉ ዘለዉ ግብፂ ዝገበረቶ ረይዎም ክልተ ሰለስተ ቪድዮ ክበኩም እየ they are talking day and night about this stuff again and again. Ethiopia's reality remains unchanged as Ethiopia advances key national priorities, from completing the Grand Ethiopian Renaissance Dam to pursuing sovereign access to the sea. Cairo has broadened its campaign to contain Ethiopia's growing regional influence. While so كحفروا sovereign access to the sea. Sovereign. لولاوي أفضل جبحري دحري أباي قد ودينا متسنقنا حجي دما لولاوي أفضل جبحر ندلس لزلنا جبسي أنصارنا خسرح تبقي سالة يقولوا أحفرونيهم they are shameless of course زي أقوال زي أمونتا فانا broadcasting سلا تزاربت هاي ترجم الله ما راح نعطون كذا حيجدي زي هجراو تلفزيون ناي كذا نسوز بلا زربا غيرهم زوج وزلو ريوا أدمي 14 ساعات أبغى هجراو تلفزيون وتيزنا بريزي ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ በ30 ዓመት ትግል ውስጥ በብዙዎች ዝብርብ ነው ኢትዮጵያ ያጣችው ሌላ 30 ዓመት ያስፈልጋታል ብዬ ግን አላስብም በተረጋጋ መንገድ በሰከነ መንገድ በውይይት መሄድ በጣም አስፈላጊ የፈለገው ነው ወይ ግን ለማጣት የፈጀብን 30 ዓመት ለማግኘት የፈጀብናል ብዬ ግን አላስብም ከታሪካዊው So كم تري وزن لهم فقرة بزح فقرة عندي إيرترا وسمعوا جن I know زون حدا كابتن فقرات هاتيو قليم زولخا but this is not simple فقرات رايكونا نايز سبز فليز بلاي نايز سبز فقرة بجمرة تبلالو بحري كابانا نخل نايز 3 عامات قال سي تخايدو بإيرترا 3 عامات قالي شايبلني كم زي دراماتات كم زي كهات زنبرا جيري زقلص سلازي 3 ዓመት ብዝተገበረ ውግእ ቀይ ባሕር ከሲርና ንቀይ ባሕር ክንመልስ ወስደና 30 ዓመት ከድልየና ኣይኮነን እየ እርግፀኛ ይብላሉ ሶ ንቀይ ባሕር ቤናይ መንገዲ ብሰለማዊ ድዩ ገለ መለዲ ድብል ግን 30 ዓመት ዝወስድ መንገዲ ግን ኣይኮነን ይብላሉ ሶ ኣብ ሓፂር ግዜ ክገብሩ ከም ዝኽእል ይፍክር ዘሎ ናው ክንደይ ጭብጣር እየኩም ኣለኹ ሰብ እዚ ሕማቕ ሓሳብን መደብን ከም ዘሎ ናይ ኣቋራጭ መደብ ከም ዘይኮነት መደብ ናቱ ወይ እውን ኣብዘን ሕጂ ስልጣኑ ንምውሓስ ወይ እውን ገለ ኩርሲ ንምሽማጥ ዘይኮነሲ ولا نسون خميلي قبرن تلو اتزر أزل زرقن بوحدن نويح عمتات عبزن كل التهجرات شجر كفتر زخل مخان مغنياتو أبيت مرتين كلها ينقلوا يمهرالو تلفزيون ناتو 24 ساعات معاد فيديوهات بزعبة إيرترا زبلو زلو مخاليو لم يشوفيو أبز قربا قدمي أنا 10 ساعات دي قلب زعبة من قصي بزعبة إيرترا زي انتايو بحرناتنا يبلت أنهم إيرترا دماغ كما يكون تاتا الله يلونتي بعد زخانه منسي ناتو ويون أدونك إروز ولا منسي ناتو بعد كوي كونن بدايما يلو زدونك إروز ولا منسي ناتو أبي إيرتران تكون تات كم زلوا زنقروز ولا اسمه ንላፈር ብሎ ይጣላቸዋል ዳቦም ቢራም በራሽን ይሸጣሉ የታሸገ ውሃ ብርቅ ሆኖ ከሱዳን በኮንትሮባንድ ይገባል እንጀራ የሀብታም ቤት ቀለብ ነው አስመራ የትራፊክ መብራት ገባላት ተብሎ በሀገሪቱ ብሔራዊ ቴሌቪዥን ይነገራል ኤርትራን ኢሳያስ ተቀበሏት የሀገር ቁርጭምጭሚት ከማድረጋቸው አስቀድሞ ዘመናዊ ነበረች ኢሳያስ አፈወርቂ ለግብፅ አድረው ሀገሪቱን ሙዚየም ከማድረጋቸው ቀድሞ ለከርሞ ከአዲስ አበባ ቀጥላ የምትጠራ ሽሙንሙን ከተማ ነበር በተወዳጁ ደራሲ በዓሉ ግርማ ሰሜናዊት ቆንጆ ተብላ የተሸለመችው ከተማ ኢሳያስ ለባዕዳን አድረው የሙሽራነት ዘመኗነት ቋታል ዛሬ ኤርትራ ባሏም ልጆቿም ሚራቋት መበለቱናለች የኤርትራ ልጆች ከከረን ይልቅ ኡጋንዳ ካምፓላ ላይ ይበዛሉ ቴልአቪቭም ሆነ ሪያድ ኪንሻሳም ሆነ ሰና ኤርትራውያን በገፍ የተሰደዱት ኢሳያስ ኤርትራን ለኤርትራውያን ምቹ አድርጎ መስራት ስላቃታቸው ነው ሕጂ እንታይ እዮም ዝብሉ ዘለዉ እንድሕር ሰሚዕካ ኤርትራ
ነቲ መንሰይናቶም ታይሎም እዮም ዝምንዎ ዘሎ ኤርትራ እዚኣ ዝተዳኸመት ሃገር ምዃና ባኒ ዘይርከበላ ማይ ዘይርከበላ ህዝባ ስቑኢሉ ዝስደድ ኣብ ፈቐዱ ትረኽቦ ኣብ ካምፓላ ኣብ ካልእ ቦታታት ፋሕ ብትን ዝበለ ህዝቢ እምበር ቀደም ሃብታም ሃገር ዝነበረት ሕጂ እቲ ታሪክ እውን ንገርዎ ሻዕብያ ቅድሚ ምምፁ ኤርትራ እዚኣ ሃብታም ብሉፅ ከተማታት ብሉፅ ዝኾነ ትሕተ ቅርፅን ዝበለፀት ከተማ እንትበሃል ዝነበረት ኣስመራ እዮም ዝብሉ እንታይ ማለት እዩ ብግምጣሉ ንሕና ከለና ምዕብልትያ ነይራ እዮም ዝብሉ ዘሎ ንሕና ከለና ኣስመራ ንሕና ክንቋፀራ ከለና ነትን መንሰይናቶም እዮም ከምኡ ዝብልዎ ዘሎ ንኤርትራዊ ዘማእከለ ወይ ንኤርትራዊ ዘቐደመ ፕሮፓጋንዳ ይመስለንን ንሱ ነዚ ኩነታት እዚ እንታይ ክብል እዩ ዝፍትን ዘሎ ንሕና ሒዝናዮም ከለና ኤርትራውያን ፅቡቅ ነይሮም ሎሚ ግን ኣብ ትሕቲ መርሕነት ናይ ኤርትራ መርሕነት ናይ ሻዕብያ ኩሉ እቲ ህዝቢ ገዲፍዋ እታ ከተማታታ ድማ ድሒሩ ሴማፎሮ ምስ ተወልዐ ሰለብሬት ዝገብሩ ህዝቢ ሴማፎሮ ኣብ ጎደና ምስ መፀ ዝሕጎሱ ህዝቢ ኮይኖም ኣለው እዮም ዝብሉ ዘሎ እንታይ ማለት እዩ ኣዝዮም ድሒሮም ኣለው ሕጂ ተዛረባ ተሓሓዝዎ በቲ ሓደ ህዝቢ ይስደድ ኣሎ ይብሉ ስለዚ ብዙሕ ህዝቢ የለ ማለት ካልኣይ ብቁጠባ ኣዝዮም ተዳኺሞም ኣለው ዓቕሚ የለን ንምባል ክጠቕሞም ኢሎም ዝገብርዎ ዘሎ ሳልሳይ ድማ ቀደም ፅቡቅ ንሕና ከለና ፅቡቅ ሒዝናዮም ስለዚ ነበርና እቲ ህዝቢ ገለ ክፋል ምሳና ክህሉ ክእል ዝብል ፕሮፓጋንዳ እዮም ክነብሩ ናይ ብልፅግና ፕሮፓጋንዳ ሓደ ካብቲ ውሽጣዊ ለንቀኔ ኣብዚ ሕጂ ምስጢራዊ ኣካይዳ ናቱ እዚ ፕሮፓጋንዳ እዚ ስለምንታይ ይገብሮ ከም ዘሎ ዶክተር መልቂሳ ዘውፅኣ ፕሮግራም ከርየኩም እየ Those are the national dialogue discourse and the ongoing war and civil war, unfortunately. Okay, so those are the national dialogue discourse and practices today. But also, if you frequently visit Ethiopia's mainstream media, you will recognize that Abiy is conducting the warfare, especially fifth generation warfare, targeting different communities and different forces in Ethiopia. እዚኣ ዘረባ እዚኣ ብጣዕሚ ፈትያ ዶክተር መልኪሳ ንብልፅግና ንኣብይ ኣሕመድ ኣብ ቀረቡ ኮይኑ ዝሰርሕ ዝነበረ ኣባል ናይቲ መንግስቲ ናይ ብልፅግና ናይ ኣብይ ኣሕመድ ዝነበረ እዩ ስለዚ ንኣብይ ብቀረባ ዝፈልጦ ሰብ እዩ ኣብ ስልጣን ከይመፀ እንኳ ላይ ዝፈልጦ እዩ ኣብ ስልጣን ምስ መፀ ድማ ኣብ ጥቁ ዝሰርሕ ዝነበረ ሰብ እዩ ኦሮሞ ምስ ምዃኑ ድማ ኣብቲ ናይ ኦሮሞ ኢነር ሰርክል እውን ኣክሰስ ዝነበሮ ሰብ እዩ ሕጂ ስቲል እውን ኣለዎ ኣብይ ኣሕመድ ዝኽተሎ ዘሎ ቅዲ ኩናት እዩ ዝብል ዝረቐቐ ናይ ፕሮፓጋንዳ ብፍላይ ናይ ፕሮፓጋንዳ ነቲ ናይ ዓውደ ኩናት ገለመለ ናይ ባይታ ኮንቶ ምዃኑ ሰራዊት ክንደይ ግዜ ተዛሪቡ እዩ ወላ ሓንቲ ሞራል ዘይብሉ ሰራዊት ከም ዘለዎ ነጊሩ እዩ ብዝሒ ክህልዎ ክእል ኣፅዋራት ይልቃሕሉ ገለ ህልዎ እዩ ግን ሞራል ዘይብሉ ሰራዊት እዩ ዘለዎ እዩ ዝብል እቲ ናይ ፕሮፓጋንዳ ወርፌር ዝብሎ ዘሎ ድማ እዚ ናይ ብፕሮፓጋንዳ ዝግበር መጥቃዕቲ ዝረቐቐ ደረጃ በፂሑ ከም ዘሎ እዩ ዝነግር እንታይ ማለት እዩ ዘይተኣደነ ገንዘብ ንፕሮፓጋንዳ እያ ንኤርትራ ንምጥቃዕ ገለ ጥራይ ኣይኮነን ሕጂ ዘረባ ናቱ ኣብ ውሽጢ ኢትዮጵያ ንዘሎ ምቕቓላት ንረብሓ ናቱ ንምግባር ብዙሕ ገንዘብን ብዙሕ ርቀትን እዩ ዝጥቀም ዘሎ ናቱ ርቀት እውን ኣይኮነን ናይ ደገ ሓይልታት ይሕግዝዎን የማኽርዎ ከም ዘለውን ገንዘብ ይህብዎ ፋንድ ይገብርሉ ከም ዘለውን ንክትግምቶ ከቢድ ኣይመስለንን ናይ ኤኣይን ናይ ገለን ዩኒቨርሲታት ኩሉ እዚ ኢማራት ትኸፍተሉ ዘላ እያ ኩሉ ነገር ይገብርሉ ኣለዉ ምንታይ ፕሮፓጋንዳ ክሕይል እሞ ንህዝቢ እናደንቆረ ንኻዝ ኣብነት ድሕሪ ሲታ ኢማራት ቀለልቲ ከም ዘይኮኑ ወይ እውን ሱዳን ሃገር ምልእቲ እናጠፈት ከላ ዓለም ምሉ ክትፈልጥ ኣይከኣለን ሃገር ምልእቲ ከመይ ዝበለት ሃገር ናይ 60 ዓመት ታሪክ ዘለዎ ሃገር ፋሕብትን እዮም ላኸለዉ ዓለም እንታይ ይብላ ኣሎ ክልተ ጀነራላት ይዋግኡ ኣለዉ ይብሉ ኣለዉ ክንምንታይ ፕሮፓጋንዳ ሓይሊ ከም ዘለዎ በዚ ክትፈልጥ ንዝምልከቶ ሰብ ኩሉ ግዜ ሕማቅ ሓበሬታ ብምሃብ ከም በዓል ኢማራት ድማ ገንዘብ ስለ ዘለዎም ሎቢ ኣለዎም ሚድያ ኣለዎም ቁፅፅር ኣለዎም ስለዚ ከመይ ጌርካ እቲ ዝግብኦ ሰብ ሕማቅ ሓበሬታ ትቦ ንዑ ክስዕርቲ ኮንካ ተራ ሰባት ብብርቱዕ ክሰርሑ ክኽእሉ ኣለዎም ንኣብነት ኤርትራውያን ንፋዓት ኢና ንኢንዳስትሪያል ሌቨል ፕሮፓጋንዳ ናይ ፀላእትና ብውሕድ ባጀት ብውልቃዊ ተበግሶታት ሃገሩ ብምፍታው ንህዝቡ ሓለፋ ብምግባር ብምቅላስ ክስዕር ዝኽእል ህዝቢ ኣብ ኣፍሪካ ከም ኣብነት ክጥቀስ ዝኽእል ኤርትራዊ እዩ ካብ ሰውራ ጀሚርካ ክሳብ ሎሚ ህዝቢ ኤርትራ ንኤርትራ ኣምባሳደራ ህዝባ እዩ በአምባሳደራትና ዝስራሕ ስራሕ እኳ እንተሎ ህዝቢ ኤርትራ ዝሰርሖ ስራሕ ንኣብነት ዝገዳ ናይ ኣሜሪካ ምናልባት ክለዓል ተኮይኑ ፃዕሪ ናይ ህዝቢ ኤርትራ ኣብ ኣሜሪካ ዘሎ እዩ ፈቆዶ ኦፊስ እናኳሕኩሑ ኣብ ፈቆዶ ሰኔተር እናኸዱ ኣብ ፈቆዶ ቦቱ ብእግሮምን ብገንዘቦምን ብጉልበቶምን ለይትን መዓልትን ኣምቴሊንግ ዩ ለይትን መዓልትን ፅዒሮም እዮም ነዚ ዝምዝና ናይ ኤርትራን ኣሜሪካን ኣብ ፅቡቅ ደረጃ ክበፅሕ ገይሮሞ ዘለዉ ኢስናት ላይክ ኩነታት ስለተቀየረ ሓጊዝ እንተኾነ ገለ ክፋል ነቲ ዝግበር ዝነበረ ስራሕ የቀላጥፈሎ እቲ ኩነታት ናይ ጂኦፖለቲክስ እምበር ህዝቢ ኤርትራ ኣብ ኣሜሪካ ዝቕመጥ ዘይገበሮ የብሉ
ዘይኣተዎ ኦፊስ የብሎምን ኣብ ፓብሊክ ዲፕሎማሲ ዘለዎ ጥራይ ዘይኮነስ ወላ ግለሰባት ብዓቕሞም ብዙሕ ስራሕ ይስራሕ በኣሜሪካ ምክንያቱ ስለምንታይ ኣሜሪካ ክንዱ ይስራሕ ኣብ ካልደ ይስራሕ ምክንያቱ ታቀንዲ ኣሳሪትን ገባሪትን ሓዳጊትን ሃገር ኣሜሪካ ኤውሮፓ ተጎታቲ መኪና እዩ ነታ ቀዳሚት መኪና ዲኻ ትሕዝ ኣለካ ወላ ተጎታቲ መኪና ብራስልስ ኪድ ስቶክሆልም ኪድ ሎንዶን ኪድ maybe ገለ ነገር ክትገብር ትኽእል ኢኻ ግን እታ መፍትሕ ኣብ ኢድ ኣሜሪካ እያ ዘሎ ስለዚ ንኣሜሪካ እንድሕሪ ሒዝካ ኩሉ ፀጋታት ከና ኣሜሪካ እንተጌርካ ኤውሮፓ እድሕሪኦም ቀሊል ዝበለ እዩ ሕጂ እንታይ ንማለት እየ እንታይ ዝብል ዘሎ ብልፅግና እጅፍ ዝኾነ ዓቕሚ ኣበይ ኢንቨስት ይገብር ኣሎ ሜንስትሪም ሚድያ ንኣብነት ኢቲቪ ዝበሃል ፋና ሪጂናል ቲቪ ስቴሽንስ ብላብላ ገይሩ ታርጌት ኒው ኣላየንስስ ነዚ ፅምዶ ዝበሃል ዘሎ ንኣብነት ቲዲኤፍ ፋኖ ኦላ ንፅምዶ ከመይ ገይሩ መዓልታዊ የጥቅዖ ኣሎ ብዝተፈላለዩ ቋንቋታት ብዝተፈላለየ መንገዲ ገይሩ they try to externalize internal problems ነቲ ውሽጣዊ ፀገም ዘሎ ናይ ደገ ሓይልታት ከም ዝሰርሕዎ ዘለዉ ናይ ደገ ኢድ ከም ዘለዎ ጌርካ ብምስራሕ ካብ ህዝቢ ንክንፀሉ ኩሉ ዓይነት ስራሕ እዮም ዝገብሩ ዘለዉ እቶም ናይ ደገ ሓይሊ ዝበሃሉ ኤርትራን ግብፅን እዮም ኢንቮኪንግ ሶቨሬን ኢሹስ ስለዚ ብዛዕባ ልኡላውነት ድማ ይዛረቡ ልኡላውነት ናይ ኢትዮጵያ ትድፈር ከም ዘላ they also single out TPLF TDF as a traitor ላዕሊ ኩሉ ድማ እዛ ዘረባ እዚኣ ፅቡቅ ገይሩ ተረዲእዋ ኣነ እኳ 100 ግዜ ተዛሪበ ኣብዚ ግን ንሱ ከምኡ ገይሩ ንኢትዮጵያን ክርድኦም ምፍታኑ ደስ ኢሉኒ ንህወሓት ብፍሉይ ናይ ወፃኢ ተለኣኺ ገይሮም ዝሸጥዎ ምስ ናፅነት ናይ ኤርትራ ምስ ህላወ ናይ ኤርትራ ምስ ባሕሪ ናይ ኤርትራ ኩሉ ከተሓሕዝዎ ስለ ዝደልዩ እዩ ንህወሓት ጥራይ ብፍሉይ ናይ ደገ ተለኣኺ ከም ዝኾነ ብኤኣይ ዝተሰርሐ ስእልታት ካርቶናትን ገለ እናገበሩ ዝያዳ ነቲ ፅምቶ ምስ ኤርትራን ትግራይን ባዕሎም እዮም ዝሰርሕዎ ዘለዉ ክትብል ትኽእል ኢኻ ባዕሎም እዮም ዳርጋ ሰሪሖሞ ዘለዉ so ንቐፅል they accuse them of creating special alliance with Eritrea no one needs to recall the Abiy invented Eritrean troops ንግምጥል ኣቢልካ ተራኻ ድማ ብልፅግና ባዕሉ ኣብይ ኣሕመድ ሰራዊት ናይ ኤርትራ ውሽጢ ኢትዮጵያ እትዩ ዝነበረ ምዃኑ ኣረሲዑ ነቶም ህወሓት ቀንዲ ናይ ደገ መጋበርያታት ክገብሮም ይፍትና ኣሎ ኢሉ ሕሉፍ ሓሊፍዎ ንኤርትራ ኣብ ኩናት ናይ ኢትዮጵያ ዓዲሙ ዝነበረ መንግስቲ ከይሓፈረ ህወሓት ናይ ደገ ተለኣኺ ክብል ለይቲ መዓልቲ ንውዕል ኣሎ ኢሉ ንብዙሓት ሰባት ድማ የደንቁራሉ ስቴትራ ሚድያ ካልኦት ብመንገዲ በቲ ናይ ፕሮፓጋንዳ ኣቢስ from the river to the sea ድማ ቀፃሊ እያ እዛ ፕሮጀክት እዚኣ ናብ እስራኤል ፈለስጢማውያን ዝጥቀሙላ from the river to the sea እሱ ግን ከምኡ ዝብል ዘሎ ካብ ጌርድ ካብ ኣባይ ናብ ቀይ ባሕሪ ዝብል river from the sea ዝብል ምስቲ ናይ እስራኤል ሓዋዊሱ ብዙሕ ግዜ ዝጥቀመላ ዘለዎ ንርኢ ኣለና ካብ ኦክቶበር ጀሚሩ እዛ ፕሮፓጋንዳ ምስ ናይ ካልእ ተኣሳሲርካ ኣብ ልቢ ናይ ሰባት ከም ዝኣቱ ዝገብር ኣጀንዳ ከም ዘለዎ እዩ ዝነግር ብሓቂ ርቕቕ ዝበለ ነቲ ፖለቲካ ናቱ ብእንግሊሽ ፅቡቅ ገይሩ እዩ ዝገልፆ እዚ and this is also very interesting ንሕና ክንሪኦ ከለና እቲ ሓበሬታ እኮ ብከምዚ መንገዲ ንሚድያ ስለ ዝውሃብ ዘሎ ምርኣነ ኩሉ እቲ ዝግበር ነጊርና ኢና ቅድሚ ሕጂ እውን now let's go back to the original story after ቅድም ዝጀመርኩልኩም All of these meetings and talks took place in Cairo. Washington believes that it is building a Red Sea security coalition. Egypt believes it is strengthening an alliance to contain Ethiopia. Those are two very different missions. The countries America is now embracing have spent the last 2 years building anti-Ethiopian axis. Egypt, Eritrea, and Somalia have moved closer through defense cooperation, maritime agreements, and Red Sea security coordination. Just last week, Somalia signed a new maritime transport agreement with Egypt. Now, Cairo and Asmara have also repeatedly insisted that the security of the Red Sea should remain the responsibility of its coastal states, a position that deliberately excludes ብሓፈሻ ኣብይ ኣሕመድ ተነፂሉ ትብል ዘረባዮም ብቪድዮ ቀይሮማ ሓደ ኣፍሪካን ኢንቴሊጀንስ ዝበሃል ኣርቲክል ፅሒፉ ነይሩ ስለዚ ኣብዚ ሓደ ሆርን ኦፍ ኣፍሪካ ራይቫል ብሎክስ ኢሎም ኣውፅኦም ኣለው ኤርትራ ግብፂ ሶማልያ ብሓደ በቲ ድማ እስራኤል ሶማሊላንድ ኣቢ ሓደ ነገር ተሓቢዩ ኣሎ ኣብዚ ትዝክሩ ተኮይንኩም ቀንዲ ተሓቢዩ ዘሎ ኣብዚ መኒስከ ነፍሱ ሓቢዩ ዘሎ ኢማራት እዩ ኢማራት ቀንዲ ሃንዳሲ ናይቲ ብየማን ዘሎ ሓይሊ ክነሱ ነፍሱ ካብቲ ብሎክ እቲ ይኣልያ ኣሎ ኣብ ጉዳይ ናይ ሶማሊላንድ ቀዳማይ ተሰላፊ ዝነበረ ሎምን እስራኤል ኣብቲ ቦታ ትኮፍ ኣቢልዋ ኣሎ ብሓፈሻ ክልተ ብሎክስ ይረኣዩሉ ኣብቲ ናይ ዶናልድ ትራምፕ ስፌር ድማ ምን ዝያዳ ፅልዋ ይህልዎ ዝብል ዘረባ ንምምፃእ ዝጥቀምሉ ዘለዉ እዮም እዚ ስለ ዝበዝሐ ዘረባ እዚ መሳት ፕሎስ ኣብ ሶሻል ሚድያ መልሲ ንክብ ተገዲዱ ከም ዘሎ እዩ ዝነገር ታይሉ ፅሒፉ ቅድሚ ዝተወሰነ 3-4 ሰዓታት ዝወፀ እዩ ነይሩ Recent false and misleading reports have mischaracterized US diplomacy in the Horn of Africa as an attempt to court an anti-Ethiopian alliance. That narrative is both inaccurate and needlessly inflammatory. ኣብዚ ለንቀነ
ኣዝዩ ዝንቡዕ ዝኾነ ናይ ሓሶት ፕሮፓጋንዳ ኣንጻር ናይ ኣሜሪካ ዲፕሎማሲ ኣብ ቀርኒ ኣፍሪካ ከም ፀረ ኢትዮጵያ ንኢትዮጵያ ንምንፃል ዝግበር ዘሎ ኣንቲ ኢትዮጵያ ኣላይንስ ፀረ ኢትዮጵያ ዝምድና ይግበር ወይ ሽርክነት ይፍጠር ከም ዘሎ ዘምስል እዚ ድማ መጀመርያ ቅኑዕ ኣይኮነን ጌጋዩ ካልኣይ ድማ ሓደገኛ እዩ ካልእ ሽግር ክፈጥር ዝኽእል ኢሉ The United States works with Ethiopia and all countries across the Horn of Africa and the wider Red Sea region to advance shared priorities መንግስቲ ኣሜሪካ ምስ ኩሎም ሃገራት ምስ ኢትዮጵያ ከምኡውን ካልኦት ሃገራት ኣብ ቀርኒ ኣፍሪካ ዘለው ናይ ቀይ ባሕሪ ይኹን ከምኡ ድማ ናይ ሓባር ረብሓና ብሓደ ኢና ንሰርሕ Engagement with one regional partner should not be distorted into hostility toward the other ምስ ሓደ ሓይሊ ንገብሮ ዲፕሎማሲ ኣንጻር ሓደ ሓይሊ ኮይኑ ክውሰድ ኣይግባእን እዩ US diplomacy is not about creating rival blocs or deepening divisions. It is about working constructively with all partners to prevent conflict and promote lasting peace and security. ስለዚ ምስ ሓደ ሓይሊ ንሰርሕ ዘለና ነቲ ካልእ ሓይሊ ከነዳኽም ኢልና ደይኮና ኣብቲ ቦታቲ ዘድልየና ዕላማን ኣጀንዳን ስለ ዘሎ ንዑ ንምስላጥ ንገብሮ ዘለና እምበር ነቲ ካልእ ብሎክ ንምድኻም ንገብሮ ዘለና ኣይኮነን እቲ ዕላማ ድማ ሓደ ሃናፂ ዝኾነ ዝርርብን ሽርክነትን ፈጢርና ንዘይተደልየ ኩናት ወይ እውን ተፃቦታት ካልእ ድማ ዘላቒ ሰላምን ርግኣትን ንኸነምፅእ ኢና ንፅዕር ዘለና ስለዚ ኣሜሪካ ኣብ ፅምዶ ኣትያ ነትን ትገብር ኣላ ዝበሃል ዘሎ ጉጉይን ሓደገኛን ዘረባ ክውገድ ከም ዘለዎ መልሲ ይብሎ ኩሉ እዚ ድማ ናይዚ ኩሉ ዘረባ እንታይ ፍሉይነት ናትፈልጥ ማሎ ኣሜሪካ ምስ ኤርትራ ክዛረብ ስለ ጀመረ ጥራይ ግብፅን ኣሜሪካን ሽርክነት ገይሮም ፋይን ሶማልያ ተወሲቖም ፐርፌክት ኖ ፕሮብለም ኤርትራ ኢዝ ዘ ኪ ኤርትራ ክትንፀል ክትክል ኣለዋ ኤርትራ ክትንፀል መን ይደሊ እስራኤል ይደሊ ኤርትራ ክትንፀል መን ይደሊ ኢማራት ይደሊ ኤርትራ ክትንፀል ለይትን መዓልትን ዝሓልምን ዝፅዕርን ድማ ብልፅግና እዩ ስለዚ ኤርትራ መመሊሳ ኣብ ዝዓበየ ዲፕሎማስያዊ ቦታታት ክትመፅእ እንተጀሚራ እታ ኤርትራ ምስ ግዜ ክትሞተልና እያ ዝብል ኣብ ሳይኮሎጂ ኣብ ስትራቴጂ ኣብ ሕልሚ ናይዞም ፀላእትና ስለ ዘሎ ምስ ኤርትራ ዝሓዝቦ እየ ዝብለኩም ኤርትራ እቶም መራሕትናታ ኣብዮም ስለ ዘለዉ ክመቱ እዮም ንሶም ስኮቱ እታ ሃገር ጥራያ ክተርፈልና እያ ክንሕዛ ኢና ዝብልሲ ሪል ዝኾነ ስትራቴጂ ናቶም ከምኡ ከምዘይኮነ ኣብ ሃገር ከምኡ ክኸውን ከምዘይክእል እኳ ኤርትራን ኩልና ለይቲ መዓልቲ ንዘኽመሉ ዘለና እንድዩ ግን እቶም ፀላእቲ ብኸመይ እዮም ካልኩሌት ዝገብርዎ ዘሎ ብፍላይ ስደት ናይ ኤርትራውያን ሓደ ካብቲ ልቦም እናሃረሙ እናሳዕስዑን እናተሓጎሱን ንክነብሩ ገይርዎም ዘሎ እዩ ምክንያቱ ፀላኢኻ ተዋጊኡ ክስዕረካ እዩ ዝደሊ ቅድሚ እሱ ግን እቲ ህዝቢ ባዕሉ ክስደት ተጀሚሩ ንፀላይ እቲ ዝቐለለ ስራሕ እዩ ልክዕ ከምዚ ኣብ ኩዕሶ እግሪ ብፎር ፋይት ክሳዕረልካ ትደሊ ከይተዋግአ ከይተፃወተ ገለ ጉድለት ገይሩ ባዕሉ ክሳዕረልካ ትደልዮ ከምኡ እዮም ዝርእይዎ እቲ ስደት ናይ ኤርትራውያን ፈዲኹም ኣለዎም ስለዚ ቀደም ኢህኣደግ ንዓመታት ብስደት ኤርትራ ክትወጥቀሉ ይፅበ ነይሩ ንባዕሉ ዛንታ ኮይኑ ጠፍዩ ወላ እውን ደርጊ እውን ከምኡ ሓስብ ነይሩ ሃይለ ስላሴ ከምኡ ሓስብ ነይሩ ኩላቶም ህዝቢ ኤርትራ ምስ ሃደመ ምስ ጠፍአ ሃገር ጥራያ ክተርፈሎም ይሓስቡ ነይሮም ኣብይ ኣሕመድ ከመይ ሕልሚ ናቱ it's not going to work ኣብይ ኣሕመድ እዩ ቅድሚ ኤርትራ ክኸይድ ኤርትራ ክትቅፅል እያ ንሓዋሩ ለይትን መዓልትን ንስኻ ወይ ንስኽ ነዛ ቪድዮ እዚኣ ክሳብ ዝያ ደቂቕ ትከታተልዎ ዘሎ ናትካ ስራሕ ናትክ ስራሕ ናተይ ስራሕ ቀዳማይን ሰለስተ ግዜ ሓድነትና ምሕላው እዩ ሓድነትና እንተሓሊና ውሑዳትን ብርኩታትን ክንከውን ንኽእል ኢና ሓድነትና ኣዝዩ ኣገዳሲ እዩ ሓድነት መፍትሒ ናይ ኩሉ ፀገምና እዩ ንሕና ኤርትራውያን ሓድነትና መፍትሒ ናይ ኩሉ ሽግርና መሰጋገር ናይ ሕማቅ ግዜ ኣብ ዝኾነ ይኹን ፀገምና መሰጋገርናትና ሓድነትና ሓፂን ኣይኮነን ሰራዊትና ዝሰርሕ ሓድነት ኣለና እዩ ኣፅዋርና ዝሰርሕ ሓድነት ኣለና እዩ ገንዘብ ቁጠባና ክሰርሕ ዝኽእል ሓድነት ኣለና እዩ ኩሉ ነገር ክሰርሕ ዝኽእል ሓድነት ኣለና እዩ ልካ ከምዚ ፍቅሪ ዘለዋ ስድራ ውሑድ ሽሻይ ፅቡቕ ሂወት ክትነብር ትኽእል ፍቅሪ ዘይብላ ግን ሚልዮናት ከለዋ እውን ሰላም ዘይብላ ብሰላም እታ ገዛ እውን ክትፈርስ ትኽእል ስለዚ ሓድነትን ፍቅርን ክህልወና ናይ ነፍሲ ወከፍ ኤርትራዊ ሓላፍነት ክኸውን ይግባእ እቲ መድረክ ግን ካብ ሎሚ ካብ ካልእ ግዜ ብፍልይ ዝበለ መንገዲ ልዑል ኣገዳስነት ኣብ ዘለዎ ኩነታት ንነብር ኣለና ቢካዝ ንኣብነት ንብልፅግና ሓደ ካብቲ ቀንዲ ሽግር ናቱ እዚ ስምዕዎ questions. Ethiopia is hosting this symposium while continuing to face internal armed conflicts in several parts of the country. So how does AFRICOM view Ethiopia's internal security challenge and to what extent do they affect the relationship between United States and Ethiopia? My second question is the conflict in neighboring Sudan continue to have significant regional implications. How do you evaluate the Ethiopian government's role in
responding to the Sudan internal or civil conflict, civil war. ነዚ ኣብ ኣዲስ ኣበባ ዝግበር ዝነበረ ሲምፖዚየም ዝብልዎ ወታደራውያን ሓለፍቲ ናይ ኣሜሪካ ዝተሳተፍዎ ኣምባሳደር ናይ ኢትዮጵያ ካልኦት ኬላታት እውን ተሳተፍዎ ዝበሃል ዝነበረ ኣብኡ ዝተዋሃበ ሕቶ እዩ። ክልተ ሕቶታት፣ ሓደ ነዚ ሲምፖዚየም ናይ ኣሜሪካን ናይ ካልኦን ዝግበር ዘሎ ኣብ ኢትዮጵያ ሰለስተ ዓበይቲ ውሽጣዊ ወታደራዊ ጎነፅን ኩናትን እካየድ ኣብ ዘለወሉ ቦታ እዩ። ብኸመይ ኢኹም ትሪእዎ ኣሜሪካ ነዚ ውሽጣዊ ኩናት ናይ ኢትዮጵያ ሰምሓራ ምስ ካልኦት ዝግበር ዘሎ ብኸመይ ኢኹም ትሪእዎ? እንታይ እዩ ናትኩም መረዳእታ ብዛዕባ እዚ ይብሎ ኣሎ። ካልኣይ ኣብዚ ከባቢና ከቢድ ኩናት ይካየድ ኣሎ። ኣብ ሱዳን ከቢድ ኩናታት ሕድ ኣሎ፣ ንኢትዮጵያ ድማ ዝፀሉ ኩናት እዩ። ኢትዮጵያ እውን ኣብኡ ትጥቀስ እያ። ነዚ ክልተ ነገራት ብኸመይ ኢኹም ትሪእዎ ኢሉ ይሓቶ ኣሎ። እስኪ ንስማዕ እዮም። Does have great impact to the entire region. I just met with the ambassador and I met with Prime Minister Abiy earlier today. This was one of the topics that he brought out. It was the importance of how do we find a solution, a way ahead in Sudan. But what's clear is Sudan is going to take multiple players, not only in the region, but internationally to help find a way forward because it's a very complex issue. And ultimately, it's going to require the people of Sudan to work together to try to find that solution and to not resort to conflict. ብዛዕባ ጉዳይ ናይ ሱዳን ቅድም ክጅምር ይብለሎ ጉዳይ ናይ ሱዳን ብዙሓት ሓይልታት ዝኣተውዎን ዝሳተፍዎ ዘለዉ ኩናት ስለ ዝኾነ እቲ ኩናት ብቐሊሉ ክፍታሕ ዝኽእል ኣይኮነን። ብሓፈሻ ግን ኩሉ እቲ ኣብቲ ከባቢ ዘሎ ኢሉ ክሕውስ ክኽእል ኣለዎ። ናብ ሓደ ፅቡቕ ነገር ንክወስዶ ድማ ዲስካሽን ምስቶም ጎረባብቲ እውን ክካየድ ክኽእል ኣለዎ ይብል ኣሎ። ንሱ ዝዛረበላ ዘሎ ኢትዮጵያ ሓደገኛ ዝኾነ ኣስተዋፅኦ ኣበርክቶ ዘለዋ ኣብቲ ኩናት ቃንዛ ናይ ህዝቢ ሱዳንን ዕግርግር ናይ ሱዳንን ኣብ ምጉህሃር ሓደገኛ ተራ ትፃወት ዘላ እያ። ብወታደራዊ ዓቕሚ ጥራይ ዘይኮነስ ፖለቲካዊ ዓቕሚ ዲፕሎማስያዊ ቦታ ብምፍጣር ነቲ ዳዕመ ሰሪዕ ከምኡውን ነቲ ዳዕመ ሰሪዕ ንዝሕግዙ ሎጂስቲክስ ብምሕጋዝ ኣብ ብዙሕ ነገር ትውዕል ዘላ እያ። ግን ኣጋይ ኢትስ ድራማ ስለዝኾነ ሰርከስ ስለዝኾነ እዚ ነቲ ዝብሎ ጥራይ ኢና ክንሰምዖ ንኽእል። ሓደ ይብላ ኣሎ ነቲ ውሽጣዊ ጉዳይ ናይ ኢትዮጵያ ብኸመይ ክምልሶ ይረአ? And to your other point there about internal conflicts or internal issues, it depends on the situation and what we can do or not from the United States perspective, because ultimately it's up to each nation to work the internal conflicts and their internal issues. ብዛዕባ ውሽጣዊ ኩነታት ናይ ኢትዮጵያ እንተኮይኑ ግን ሉላዊ ጉዳይ ናይ ኢትዮጵያ ውሽጣዊ ጉዳይ ስለ ዝኾነ ንሕና ኢድና ክንእትወሉ ንኽእል ኣይኮነን። ሓግዙና እንተተባሂልና ክንሕግዝ ንኽእል ኢና። ግን ብሓፈሻ ናይታ ሃገር ጉዳይ ይብል ኣሎ። ናይ ሱዳን ዳ ናይ ምንታይ ስለ ዝኾነ ትዛረበሉ ፀኒካ እንታይ ዘፍልልያ ኣለወ ናይ ኢትዮጵያ ናይ ሱዳን ትንኮ ፍልልያ ኣብ ሱዳን ነቲ መንግስቲ ብዙሕ ሓደጋ ስለ ዝወረደ እዩ። በር ናይ ኢትዮጵያ ካብ ናይ ሱዳን እንታይ ዝፈልሎ ናይ ሱዳን ኣክቹሊ ተዋሓደ ክልተ ሓይልታት እዮም ዝዋጉ ዘሎ ይበሃል እኳ ብዙሕ እንተለዋ ውሽጡ ኣብ ኢትዮጵያ ዘሎን ካሊእ እዩ። but you always cover ናይ ኢትዮጵያ ኣብ ከምኡ ደረጃ ክበፅሕ ከም ዘይክእል ኢኹም ትገብርዎ ዘሎ እምበር ንሱ ኣብ ኣዲስ ኣበባ ዋዕላ እናገበረ ከሎ ኣብ ጎጃም ከቢድ ኩናት እዩ ዝካየድ ዘሎ ብሄሊኮፕተራት ብነፈርቲ ብታንክታት ብመካናይዝድ ብቤሄማት ዝግበር ዘሎ ኩናት ዝካየድ ዘሎ but they always try to downplay እቲ ናይ ኢትዮጵያ ኩነታት ከምኡ ድማ ሓደ ዓብይ ኩናት ድማ ናብ ትግራይ ይዳሎ ኣሎ ንዓብይ ኩናት ይዳሎ ኣሎ ብልፅግና so again this is like you cannot cover those things ሸፋፊንካዮም ክትከይድ ኣይትኽእልኒ but again ናይ ኢትዮጵያ እንትኮይኑ ኩሉ ግዜ they have to give a cover ሽፋን ክብዋ ክኽእሉ ኣለዎም ስለምንታይ ከምኡ ይገብሩ ነፍሶም ክጥዕሞም ኢትዮጵያ ናታቶም እውን ሃገሮም ስለ ዝኾነት ኢትዮጵያ ትበሃል ኣበይ ክኸይድ እዩ ክሳብ ብዘገልግል ከገልግል እዩ ምስ ከደግል ቅድሚኡ እኮ ምስ ህወሓት ካብ ህወሓት ንላዕለ ንዖም ዘገልግል መንግስቲ ክህሉ ኣይክእልን እዩ ዝበሃል ነይሩ። ህወሓት ሎሚ ፀላኢ ኮይኑ ኣቢ ድማ ትተፈታዊ ኮይኑ ኣቢ ክሓልፍ እዩ ድሕሪኡ ዝመፅእ ኣደነ ኣበበድ ይኸውን ወላ ጌታቸው ይኸውን ጌታቸው ካልእ ጌታቸው ማለት ነው ኢትዮጵያ ሽም ስለ ዝኾነ ክኸውን ንሱ ድማ ማሓዝ ኣሜሪካ ይክኸውን ምክንያቱ ተኻረይቲ እዮም እቶም ዝመፁ ዘለዉ ዋናታት ካልኦት እዮም ኣብይ ኣሕመድ ይኹን ካልኦት መድረኾም ሒዞም ክመፅኦም ድሕሪኡ ክኸዱ እዮም ካልኦት ክመፅኦም ስለዚ ኣሜሪካ ቦታ ትፈልጥ ኣብቲ ቦታ እቲ ኦኬ ምዝሓየለ እያ ስልጣን ምዝሓዘ እያ ንስኻትኩም ንሓትትኩም ተጋጠሙ ኣብቲ መወዳእታ ግን ምሳዮም ትሰርሑ እዩ እቲ ጉዳይ እዚ ስለ ዝመስል እቲ ጉዳይ ኣብ ጉዳይ ናይ ኢትዮጵያ ኢድና ይንእቱን ኢና እዮም ዝብሎም ናይ ካልእ ግን ኣይቅደሙን እዮም But where we can help, there's times when we have a common threat or a common disruption that we can partner together and work. And I think an example of that is Nigeria, where we recently worked very closely with the Nigerian forces. We worked with their intel service in order to identify where ISIS's number 2 terrorist was living up in the Lake Chad Basin, Al-Manuki. And that cooperation,
مبزحت جزء نحنا حبراوت على إنت لنا ويون حبراو العمان تلنا نبنتها نيجيريا نتي آيسيس حلاف زبلنا ويون حيلنا خناها اللي مستسرعت نيجيريا خوينا شرحنا هنا سلزي أبتوش تاو قداي حبراوت على إي ويقلن تلنا هنا بحد نسرح براوش تاو قدايات أين أتونينا يزبل. Own nation, but there are capabilities and intelligence sharing that the United States could bring that only the United States could bring. And so the understanding of the global ISIS network, the importance of al-Manuki not just in the region, but globally for ISIS, and then some unique capabilities that we were able to bring in order to enable that operation and eliminate that terrorist threat, which then get that now we continue afterwards to partner with Nigeria in a constructive way, continuing the intelligence sharing, continuing the development, and helping with some unique training that we can provide to the United States. But ultimately, this is helping Nigeria be more successful because they are a very capable nation and they have a very capable military with a large economy. And this disruption is derailing some of that. And so where we can partner together to address those in a coherent, and it's not just military capabilities. بحث شاب أبقدنا نيجيريا كم زجبرنا كم خنجبر نخلينا كابا حليفنا جن بفلوي كنجبرنا نخل ألا الناس بالملقطة يبني زلوا سلزي again تنكعب زلوا من قديز مال زلوا مهنا تبي تبيع قبله مله تسمح كهيلو سلزي خل تنكعلوا أمريكا هنا تو تحجرت أنا تحجر يتقد سمبر أبي نلوميو دحريو دمتس تعبان دحرقينهم استعباهم كسر حيوم سم سجم زلوا ما يكونون هنا تو ساتم قوامي بطم أتزغير تي جزياو ترنيا بوليتيكنيا بإثيوبيا زمس نسيزك عير بزيوم دمازريوا هل أزيا قد أسمع بالا زلوا دمان اسمع بزي. To bring the global economy to its knees, you don't always need a massive military budget or an army. Sometimes all you need is proximity to water. Iran proved it in the Strait of Hormuz, and now, according to Yemen's foreign minister designate, the Iran-backed Houthis, an armed political and religious movement based in Yemen, may follow Tehran's model to shut down the gateways into the Gulf and the Red Sea. We're talking about the Bab el-Mandeb Strait here. It connects the Red Sea to the Gulf of Aden and the wider Indian Ocean. And much انت اسكتبل تانيها اتقدم حيال زخونه صلوان خدفتر كجف سراوي زلكا قجف عقم زلكا قجف ميسايلاتن حيل بحرن زلكا كتكون على يلو يزمن نير لومي قطباني عالم دو كتبل املاخ اب اقداس جغرافيكا بوتات رايك قمت اكاك خلالو that's it. You don't need a big weaponry عبيت مراقب عبيت نفرت جيتات هليكوبترات ليكاني. All you need to be is اب تاقداس بوتا جغرافيكا قمامطانات كخونالو نعنت زي بالكا قالوا كل اسوار كدليكا يخليو سلازي ابزن ريو زلنا ابوشمت حرموز ابوشمت بابيل مندب اقاتيو مزلو حوتي كما يغيرو نزي مسمر السعوديه طراي كمبركخ ديكونسنا عالم ملو كمبركخ كيلو زلو انتي بلصقنا بعلاتهم دو صوا زلو ارتيكل مزيان دحراويس كاريخايا سعوديه is in a big trouble they really in a big trouble معناته نخلنا تمراخ بوز حلفا كبيت زخونه حدقا بمفتار commercial confidence and the future of the Red Sea maritime security بمبال بلصقنا ابز حدا ارتيكل او تشينيرو مش دما بفلايتي تنعبيتنا مراخب كامباين تاز بحالا دحريتنا قدم حوت بزغبرو قدا نزقي بحر نويح وان قديفو مدحر مصنح اور حي شدشته فلاي historic move Marsek and Hapag Lloyd زبحال زلو began returning to the Red Sea Suez Canal route on July 6, 2026 by passing the longer Cape of Good Hope path. But today, قدام يقصنا يحوت زجبرو سقمتي زتبع بحريرهم نجيك بحر قريفهم زنبرو عبيتي ناي مجوعزي ناي shipping companies بعد مارسكس بحلا نتاجر نسكه تمليسن أبزي أور حشوعته نزلنا أور حشوعات على شدش تبديلني إن مجمر يعملوا بملو بقى بحري نقدي جميرة نيرة جرما حوتي كم بحدش نتبوتا عزي ولا مالتي. So this is a very very dangerous move نقطة بعالم لما عبس الواقع اللي هو زغلي. So first transit, Majestic Marsek successfully transited the air route on July 9, setting a new operational benchmark for global logistics. لذي لا تشعته ورحي شوعات إسرائيل شدشاني يزي مارسك زبالنا هولند ناي دنمارك عبي كامباني على بقلكاتهم عبيتنا لوجيستكس كامباني زي بكي بحري أبزاور حزياي حليف نيرو أجري معوتي نبت جيم تمليس اللي مالتي It's going to be نخلو حاتي ولا مالتي يكون نجم السعودية ركب مزلو وانت راهي زبل زلو نتنا إسرائيل كميرينا له I'm not sure سلزي كم نريوز لنا كسع كندي كبد تفتيرهم زلو Red Sea to the Gulf of Aden and the wider Indian Ocean.
And much like the Strait of Hormuz, a massive portion of the global economy depends on the flow of maritime traffic through this waterway. To give you some context, around 30% of global container traffic passes through the Red Sea. It handles 12 to 15% of overall global trade. So needless to say, any disruption here would impact trade across the globe. ዘለና ጂኦግራፊካዊ አቀማመጣ ሓደ ግዜ እንታይ ሎም ይጽሕፉ ለኤርትራውያን ብዋትሳፕ ብፍላይ ኤርትራ ብዙ ጸጋታት ከም ዘለዋ ራይኻ ትዛረብ ግን ኤርትራውያን ተጠቂሞምሉ ሳይፈልጡን እዮም ክንዚ ባሕር ኣለዋ ጣይ ባሕር ከም ዘገዳስነት ኣሎ ገለገለ ኢኻ ትብል ግን ኤርትራውያን ሲ እንታይ ረቢሖም ልዮም ክንዚ ትዛረብ ኢልኩም ትጽሕፉ ለይ ሰባት ኣሎ I cannot answer to you right now ትመልሲ ሓቂ ኢኻ ዘለኻ ኤርትራውያን አይረብሑልን ኣሎ ከምኡ ስለ ዝኾነ ግን ክንበለና ወይ ከነጥፎ ኣለና ማለት ኣይኮን maybe ንሕና ዝወለዶ ዝንዑ ክንጥቀመሉ ዕድለኛታት ኣይኮንና maybe ዝደቅና ክጥቀመሉ ይኽእሉ ኾን ወይ ደቅና ሃገርሲ ናትካ ጥራይ ኣይኮነት ወይ ናተይ ጥራይ ኣይኮነት ንሕና ሕጂ ኣለና ሃገር ክትቅፅል እያ ንሕና ክንሓልፍ ኢና ዝኾነ ህይወትና ፅቡቅ ክኾነላ ንመነን ንሕና እውን ኣብዛ ዘለና ዕድመ ፅኢልና ጥራይ ህይወትና ኩዳይ እንደልን ኢና ግን እንተወሓደ ንስኻ ንስኻ ደይ ረባሕካሉ ደቅኻ ክረብሑሉ ይኽእሉ እዮም ሃገር ማለት ንዓኻ ጥራይ ዝኸውን ንብረት ኣይኮን ደቅኻ ወላ እውን ኣብዚ ትነብረሉ ዘለኻ ዓለም እኮ ኩሉ ግዜ ንዝመፅእ ወለዶ ኢልካ ክዝረብ ሰስቴይነብል ነቲ ኢንቫይሮንመንት ፕሮቴክት ክንገብሮ ኣለና ዝበሃል እኮ ንዓኻ ጥራይ ደይኮነስ ንድሕሪኻ 6-7 ወለዶ ክመፁ ንዝኽእሉ እውን ምቹእ ክኸውን ከም ዝኽእል ንምግባር እዩ ስለዚ እዚ ባሕሪ ትሪእዎ ዘለኹም ዝዓበየ 30% ናይቲ ግሎባል ኮንቴይነር ትሬድ ናይ ኮንቴይነራት ንግዲ ናይ ዓለምና ብትሪልዮናት ዝትመን ማለት እዩ በዚ ቦታ እዩ ዝሓልፍ ከምኡ ድማ 12-15 ናይ ዓለምና ጠቕላላ ንግዲ ናይ ዓለም እዮም ዝብልኹም ዘሎ ቻይና ኣሜሪካ ኩሉ ዝገብርዎ 12-15% ናይቲ ንግዲ በዚ ቦታ እዩ ዝሓልፍ ስለዚ ኣብ ኣዝዩ ኣገዳሲ ቦታ ከም ዘለና ንጠቀመሉ ሕጂ ንረብሓሉ ንሃሉ ኣይንሃሉ ኣብ ኣገዳሲ ቦታ ከም ዘለና ዘከራኽብ ነጥቢ ይኮነን so basically እቲ ኩነታት ከምዚ ኢሉ ከሎ ኣብ ልዕሊ ስዑድያ ወሪዱ ዘሎ ኩነታት ኣዝዩ ከቢድ እናኾነ ናይ ሓበሬታ ብላክ ኣውት ስለ ዘሎ ግን ብዙሕ ክብለኩም ኣይክልኒ ብሓፈሻ ስዑድያ ኣክብድ ዝበለ መንቀራቕሮ ኣትያ ከም ዘላ እዩ ዝንገር ዘሎ and we will wait what is going to happen and again ኣብ ተቐድሚት እውን ኣርአየኩም ነይረ እቲ መስመር ናይ ንግዲ ናይ ዓለም ተረቢሹ ስለ ዘሎ እዚ ቦታ እዚ ብዙሕ ኣገዳስነት ክህልዎ እዩ ብዙሕ ፅልዋ ክህልዎ እዩ ነዚ ቦታ እዚ ዝቆፃፀር ድማ ዝለዓለ ሓይልን ዓቕምን ተሰማዕነትን ክህልዎ እዩ ስለዚ ነዚ ኩሉ እናተኸታተልካ ምርኣይ ከድልየና እዩ ንሕና ድማ ኣብዚ ቦታ እዚ ዘለና ፀጋታት ዘለና ኣገዳስነት ኣብ ግምት ንእትዎ ምናልባት ናይ ስዑድያ ጉዳይ ንዘራረብ ስለ ዘለና ኤርትራ ምስ ስዑድያ ሚኒስትር ጉዳያት ወፃኢ ናይ ኤርትራ ምስ ኣምባሳደር ናይ ስዑድያ ኣብ ኤርትራ ርክብ ኣካይዱ ከም ዝነበረ እዩ ዝንገር ኣብዚ እንታይ ይብሉ ኣለዉ ሂዝ ኤክሰለንሲ ኤርትራን እስከብዚ ቪድዮን ምሳሮን ይውፅዋ ነይሩ ሂዝ ኤክሰለንሲ the Eritrean Minister of Foreign Affairs, Mr. Osman Saleh, met today with His Excellency Ambassador Mushal bin Hamad al-Ruqayd of the Kingdom of Saudi Arabia at the headquarters of the Eritrean Ministry of Foreign Affairs. The Abti Ministry of Foreign Affairs na Eritrea Ambassador na Saudi Arabia. During the meeting, topics of mutual interest were discussed. كلتياتهم na حبار ربح زغنوا مارستات كم تزراربون to strengthen among كلتيان هجرات زلو شركة نتنزم دنان نمحيال كلتيان هجرات كم تزراربو يزن الجرزلو زون حركاتي constant وقتال نزلو consultation كجبر زلو قيني سمعني معناته إيرتران سعوديان بزعزة أساسر سلزلون هذا قدوس إيرترا وانتهيلس إفنيرو بزعج زيادة سقف مالتي حجراوي. Every time Saudi Arabia is in trouble or needs strategic support, it turns to Eritrea, inviting the president or meeting with foreign minister. So the Arab شجرك قد ما خلوا صباح ما خلوا كل جزء نبي إيرترا أقول لهم بمبال حنسابنا president سياسي معدام كل جزء ما minister بدأت وداي وسأينا إيرترا بمركب أبغى جزء شجرهم نبى ناخذ قعسي نريه مالنا يبلعلو. Again, I am all about the economy. Where are the Saudi Arabia's investments in housing, manufacturing, and other productive sectors in Eritrea that we know of? Unless the public is simply not being informed, the answer appears to be none. So, what is the value of all these diplomatic displays if they are not translating into meaningful economic investment and jobs for the Eritrean people? انتهي زبل أنا تقدسنك عندك كم إيرتراوي كتبنا إيرترايو سعود عرب ገንዘብ ሰዓነት ሃገራዊ ኮነትን ሓያል ዝኾነ ገንዘብን ኢንቨስትመንትን ዘለዋ ኣብ ኤርትራ ኢንቨስት ክትገብር ከም ትኽእል እዩ ዝንገረና
ግን ኣብ የሎቲ ኢንቨስትመንት ኣብ ማኒፋክቸሪንግ ድዩ ኣብ ወደባዊ ምዕባለ ድዩ ኣብ ካልእ ኣገደስቲ ፅላታት ኣብ ኤርትራ ዝገብርዎ ምናልባት ብሕቡእ ዝተገበረ ነገር ተሎ ክዛረባ ይክእልኒ ብወግዒ ዝተረኣየ ግን ኣነ ዝርእዮ የብለይን ስለዚ እዚ ዝግበር ዘሎ ዲፕሎማሲታት ኤርትራ በናይ መንገዲ እያ ትረብሓሉ ዘላ ዝብል ምናልባት ሕፅር ዝበለት መልሲ ናተይ መልሲ እኮ መንግስቲ ኤርትራ ንዑ እንዲ ዝሓቲ ዘለሱ ኣነ እንታይ ምበልኩ ነይረ سعودية أنا بعلى بصبغ يلا نبزو وانسي. أرن sometimes we have to be realistic. سعودية بزوج تكبر له هيلة تعطي تكبر سبيع أنا بعلي. جن right now سعودية is not in a good position. لذي هذا جزء ولا قدرت هذا نبزع تقني. Yes كم حجر من قد demand تكبر لنا. كابزيلة squeeze تكبر لك. This politica مالتكم مالتي. Everyone is squeezing. نفس وكفسب كابحما. تركوا رأيوه. راشا بشجر على بديق تبلا شجر. He is squeezing Russia. So هذا جزء أبغى شجر أبغى تصبوا كم بزوج سرجة يكونوا أبغى شجرهم بفلا كابا خاص دليل وأنا قررت لهم سكويز كتجبر على كذا أخذ هون كتترفع لك جد بفلا مزجور بعبتقاد ما ناي security حتىكم أتصون كله ناي هلا وفت أنا هم أتصون كله you have to be also solidarity كله كله أبغى نوم دوك تملك تكلا لك so معناه تصبح نقول شجرنا أخاهم كم تأكاسل زغل أبغى نخدو زولود ما سلزد ليوها نقول نجار أبرب حات راي أبكر تاور بحات راي أصير كاكتورية تخلني خا يقداس again أبزي channel نزار بدو سلزو خلنا نحنا تزاربا كم يرتراوي ننقف زاربا يكون somehow زمدنا تاتنا نبرب حنا يرتراويان كغير بفلا يدما نقول تبع يرتراويان نعين نعخا أب أمريكا كان كاتكاتل نزل لها ويونا ب UK كان كويا بسويدن كان كاتكاتل نزل لها دحين إحنا سكاسي لك الرها بلنا غلي تاب جنبارات كوفي لزلو أبير ترى كوفي لزلو من سي زرب حلو من قديك نفتر كنكل ألنا نبل دما كاو تبقيسنا هنا سلزي زيا تي حونا الوزلو it's true but sometimes كا شجرنا كالوت جروب تخون مردا أقدا سقيني سمعني كل نجر بعيني ناتنا ربحت راي كنت متابعنا نكالوت ربحة نكالوت كنتاتون أبقى متاو أقدا سنة اللو ዛሬ እያነሳ ካላቸው ነገሮች አንደኛው ድሮንን በተመለከተ ድሮኖች በተለያዩ አካባቢዎች ላይ ገብተዋል የሚል ስጋት በከፍተኛ ደረጃ ብልጽግና ቤት እየተወራ ነው። ትርምስ አለ በዚህ ረገድ። ጋዜጠኛ መሳይ የአማራ ፋኖ ብሔራዊ ንቅናቄ አፋብን ኃይሎች በተለያዩ ግንባሮች የወሰዷቸውን የተወሰኑ ኦፕሬሽኖችና የግንባር ውሎችን እንደሚከተለው አቀርባለሁ። በጎጃም በርካታ ተጋድሎች ተደርገዋል። አገዛዙ አጸዳለሁ ደመስሳለሁ የሚል ቀቢጸ ተስፋ ይዞ በርካታ የጦር መኮንኖችን ከጀነራል ታችኛው እርከን ድረስ ያለ አዋጊ የጦር መኮንን ይዞ በርካታ እግረኛ ሰራዊት ይዞ የገባ ቢሆንም ምናልባት ንጹሃን ላይ የሚጨክን ክንድ ያለው ትላልቅ መሳሪያዎች በትላልቅ ቅንቡላዎች ህዝብ ንጹሃንን የመጨፍጨፍ አባዜ የተጠናወተው عيني دي فالنتايزم وتدراتنا فانو عم تبغى درجة تعليم بتيحم الله man this is good زي هذا أتوقع جل لوجيستيك زي بلو والدابة زي بلو كتب لي تخليها this is a demonstration of serious on a military army يا معمل كم زول خطري فانو is becoming a very serious power whether they like it or not بلتقنا is in deep trouble يا لو يكبر جنفريت يكبر قل يكبر فانو is gonna be there for something فانو ኢትዮጵያ ሪኹ ቋፅር ወላ ንክልል ኣምሓራዩ ተቆፃፂሩ ሓይሊ ክገብር ነግዚኡ ሕቶ እዩ እዚ ዓይነት ሓይሊ ብቐሊሉ ክፈርስ ዝኽእል ኣይመስለንን ዘሎ ኣብ ጎጃም ከምኡ ድማ ኣብ ካልእ ቦታታት ከቢድ ኩናት ይካየድ ከም ዘሎ እዩ ዝንገር ንዑር ፀብፃብ ከያብናኩም ክንሓልፍ ኣይንደልን ቢካዝ very important one እቲ መንግስቲ again ካብ ዕለ 7 ጀሚሩ major mechanized offensive ጀሚሩ ከም ዘሎ እዩ ዝንገር ዘሎ ኣብ ጎጃም ማለት እዩ ከምኡውን ወሎ ሽዋውን Major Ababe claims that the mission እቲ ብልጽግና በጊስዎ ዝነበረ ከም ዝፈሸለ ይነግራሉ። ጠላይ ድማ ብዙሕ ክሳራታት ናይ ዓቕሚ ሰብን ናይ ሎጂስቲክስን ከም ዘጋጠሞ ብፍላይ ናይ ሎጂስቲክስ ክሳራ ማለት ንፋኖ መሕየሊ ማለት እዩ። ኣብ ሸዋ ኣሰማነው ኮማንድ ዝበሃል ማለት እዩ ዕለት እስራ ፋኖ ፎርስስ ላውንችድ ላይትኒንግ ስትራይክ በርቃዊ መጥቃዕቲ ብምግባር ነቲ 103 ዝበሃል ኤርቦርን ዲቪዥን ዝበሃል ናይ ብልጽግና dismantling ነቲ 103 ዝበሃል ኮር ከም ዝደምሰሶ ይነግራሉ። ስትራቴጂካዊ ቦታታት ከም በዓል አርሜኒያ ኑሪ አፋፍ ዝበሃሉ ድማ are now under ፋኖስ ኮንትሮል ፋኖ ከም ዝተቆፃፀሩ ይነግሩሉ። ኣብ ወሎ ምኒልክ ኮማንድ ዝበሃል ማለት እዩ ዳንውንት ወረዳ ዝበሃል has been declared fully liberated from the government forces ስለዚ ብልጽግና ኣብ ብዙሕ ቦታታት ስዕረት የጋጥሞ ከም ዘሎን ፋኖ ድማ ንቅድሚት ይምርሽ ከም ዘሎ ይወለጋ
Fano forces claim to be controlling strategic positions and forcing the withdrawal of the government. በተና ብልጽግና ኃይል ድማ ኣብ ወለጋ ስዒሮም ደፊኦም ይወፅዎ ከም ዘለዉ እውን ይነግሩ ማለት እዩ። ስለዚ ፋኖ ብዙሕ ታሪኻዊ ፍጻመታት ይፍጽም ከም ዘሎ ንምግንዛብ ዝኣክል ማለት እዩ። ናይ ብልጽግና ሰራዊት ናይ ሞራል ፀገም ከም ዘሎ ምስጢር ኣይኮነን ነዊሕ እዋን ክዝረበሉ ዝጸንሐ እዩ። ስለዚ ኣብ ንፋኖ ብኣካል ረኺቡ ወይ ብሓይሊ ክረኽቦ ስለ ዘይክእል ዘሎ ንሲቪል ህዝቢ ኣብ መቕታል ዝያዳ ቢዙ ከም ዘሎ እዮም ዝነግሩ ዘለዉ። and እቲ ኩነታት ናይ ፋኖ እናኸበደ እቲ ኩናት ምስ ፋኖ ዘሎ እናበርትዐ ይኸይድ ከም ዘሎ ኢና ንርኢ ዘለና። ህዝቢ ድማ ኣብ ጎኒ ፋኖ ኮይኑ ከም ትሪእዎ ዘለኹም ready for anything ንኩሉ ኩነታት ድልው ዝኾነ ንርኢ ዘለና። ፋኖ ካብ ሓሊፉ ድሮናት ኣጥቂሎ ዝበሃል ዘረባ ድማ ንሰማ ኣለና። ዛሬ እያነሳ ካላቸው ነገሮች አንደኛው ድሮንን በተመለከተ ድሮኖች በተለያዩ አካባቢዎች ላይ ገብተዋል የሚል ስጋት በከፍተኛ ደረጃ ብልጽግና ቤት እየተወራ ነው። ትርምስ አለ በዚህ ረገድ። የጎረቤት ሀገራት ድሮኖች ናቸው እነዚህ ሪኮኔሰንስ ድሮኖች የመረጃ ወይንም የሌሎች ስራዎችን የሚሰሩ ድሮኖች ናቸው የሚል ስጋት እመለከታለሁ። እና ከዚህ በፊት ብልጽግና የዚህ ቴክኖሎጂ የበላይ ነኝ እነዚህ ሽፍቶች ናቸው ከማንም ኃይል ጋር ተነጋግረው ምንም ነገር መታጠቅ ምንም ነገር ማምጣት አይችሉም እያለ የሚታገሉትን ኃይሎች ሲፈርጅ እንሰማለን። እና በቀደምም እንግዲህ ታውሳለህ ደብረ ማርቆስ ኤርፖርት ምረቃ ላይ ተገኝቶ አብይ አህመድ ሽፍቶች እያለ ነበር ሲናገር የነበረው። በአንድ በኩል ሽፍቶች ይላል፣ በሌላ በኩል ቀጠናዊ ትብብርና ቀጠናዊ ኃይል የትብብር ኃይል ፈጠሩብኝ ይላል። ብትክክል እቲ ሚድያ ሓደ ኣብ ናይ ኣምሓራ ውህደት ዘሎ ሚድያ እናተቐልቀለ ይመጽእ ኣሎ። ሓደ ካብቲ ዓብ ፀገም ናይ ኣምሓራ ቃልሲ ዝብልዎ ዝነበሩ ኣብቲ ደገ ዘሎ ኣብቲ ሚድያታት ናቱ ዘሎ ምዝንባዕ ወይ እውን ዘይምርድዳእ ሓደ ካብቲ ፀገም ናቶም ኮይኑ ዝነበረ ይዝባል። ሕጂ ግን ከምቲ ሰራዊት ናቶም ውህደት እናገበረ ዝመጽእ ዘሎ ሓድነት እናገበረ ዝመጽእ ዘሎ እቲ ሚድያ እውን ዝተዋሃደ መጥቃዕቲ ክገብር እዩ ዝውዕል ዘሎ ናብ ጸላኢ ዘተኮረ በትሪ ናቱ ናብ ጸላኢ ከም ዝኾነ ስለዚ ማይክሮፎን ናቱ ናብ ጸላኢ ብልጽግና በቲ ሓደ ሸፋቱ ሓይሊ ዘይብሎም ኣብቲ ናብትን ዘለዉ እዩ ክብል ድፍትን በቲ ካልእ ድማ ድሮና ዝዓጠቑ ምስቲ ዞባዊ ሓይልታት ብሓደ ዝተሰለፉ ጽምዶ ዝገበሩ ሓይልታት ይመጽኡን ኣለዉ ክብል ይፍትን ኣሎ። ብርግጽ ናይ ሰራዊት ሱዳን ግስጋሴ ኣብ ግምት ኢቲኻ ናይ ግብፂ ኣተሓሳስባ ኣብ ልዕሊ ብልጽግና ኣብ ግምት ኢቲኻ ፋኖ ድሮናት ክዓጥቕ ኣይክእልን እዩ ክትብል ኣይትኽእልን ኢኻ። እቲ እንኮ ናይ ግብፂ ንፋኖ ከምቲ ዝደለ ዘይሕግዝዎ ዘለዉ ፍሉጢት ምኽንያት ምክንያቱ ፋኖ ንባዕሉ ምኩሕ ኢትዮጵያዊ ስለ ዝኾነ ፋኖ ተተቆጻጺሮ ንስኸ ክረዳዳእኒ ይኽእል ዳብቲ ጉዳይ ናይ ገርድ ዝብል ካልኩሌሽን ስለ ዘለዎም እምበር they would do many things። ስለዚ ከም ንሪኦ ዘለና እቲ ኩነታት ናይ ቀርኒ ኣፍሪካ ብዙሕ ነገራት እዩ ዝዝረበሉ ዘሎ። ፋኖ ይኹን ካልእ ድማ ምስቲ መድረኽ ንዓብየ ዝመፅእ ዘሎ ሓይሊ ምዃኑ ምግንዛብ የድሊ። ስለዚ ጉዳይ ናይ ሱዳን፣ ግብፂ፣ ኢትዮጵያ ኩሉ ኣብ ግምት ኢቲኻ ዘሎ ኣብ ከባቢና ዘሎ ፀጋታት ይኹን ሓደጋታት ኣብ ግምት ኢቲኻ ምርኣይ ኣገዳሲ እዩ ክኸውን። ንሕና ድማ ኣካል ናይቲ ዞባ ስለ ዝኾና ፈቲና ፀሊና ብሕማቕ ድዩ ብፅቡቕ በዚ ጉዳያት እዚ ክንፅሎ ከም ንኽእል ፍሉጥ እዩ። ንቐፅል ካብኡ ቀፂልና ኣብ ትግራይ ዝግበር ዘሎ ካስምዑ እታ ዘረባይ ከምታ ብወንበር ዝሃበኒ ገይረ ከብል ክፍትን እየ ራቱ እናተኮርና ክንከይድ እናገበረና ይኸይድ ኣሎ ዕላምኡ እውን ንሱ እዩ። እዚ ኣብዚ እናተኣኻኸቦም ዓይነት ሓሳብ ዝሕዝ ሓይሊ እናወፀ እንደገና ድማ በብ5 በብ10 እናኾነኹም እናገበረና ኣባፅሑ እንተኮይኑ እቲ ናይ ለውጢ ሓይሊ እናተኣከበ ናይ ምኻድ ዕድሉ ዓብዪ እዩ። ኣብ ውስናት ነጥብታት እየ ከተኩር ዝደሊ ሓንቲ ሕዚ ኣብ ትግራይ ክንገብሮ እንደሊ ዘለና ለውጢ ናይ ፖለቲካ ምሕደራ ለውጢ ብጣዕሚ መሰረታዊ እዩ፣ ብጣዕሚ ፋንዳሜንታል እዩ። ብኻሊእ መንገዲ ገልጾ ኣይሸግረን። ስርዓታዊ ዝኾነ ነገር ስለ ዝነበረ መሰረታዊ ለውጢ ኢና ንጅምር ዘለና። ኣንፈት ናይ ፖለቲካ ምሕደራ ናይ ትግራይ ንቕይር ኣለና። እንታይ እዮም ተመፈላላይ ዝብል ብደንቢ ምርዳእ ፅቡቅ ይመስለኒ። ኣብ ትግራይ ዝፀንሐ ናይ ፖለቲካ ምሕደራ ናይ ፖለቲካ ፓርቲን መንግስትን ሓደ እዩ ኢልካ ናይ ፖለቲካ ፓርቲን ትግራይ ህዝቢ ትግራይን ሓደ እዩ ኢልካ ኣዚፍ ህዝቢ ትግራይ ስትፔልፍ ዝተፈጠረት ከም ዝተፈጠረ ብዘምስል ዓይነት መንገዲ ናይ ፖለቲካ ፓርቲን ናይ ኢኮኖሚ ምንቅስቃስን ኣብ ሓደ ዝጥርነፍ ኢልካ ናይ መቻቾ ዝኸደላ ዓዲ ንምምስራት እምበር ሽማግለ ንምሻም ከም ዘይኮነ ክትርድኡ ይግባእ ኢለ ይትሓስብ። ብዝኾነ ይኹን መንገዲ ኣብዚ ድማ ተሳትፎኻ ፍልይ ዝበለ ናተይ መድረኽ እንተኢልካ ፍልይ ኢልካ ቀድም ክትብለለካ ፍልይ እውን ክትብለለካ ቀድም እውን ኣብቲ ዝቐረበ ፅቡቅ እዩ።
ትግራይ መሳሸነፍና እዮም ክነሽንፎም ኢና ግልጽ እዩ እዚ ነሽንፎም ዲና ነሽንፎም ዝብል ነገር ምንም ሕቶ ዝኣተ ነገር የለን ባዕሎም ዝተሸነፉ እዮም ዝተሸነፉ ንሕና ሳዕ ገተምተም ንብል ሳዕ እንዳሎ ተውዚ ዘሎ ተኣኪቡ ዘለውን ኣይኮነን ጥራሕ ኣይኮነን ተውሽቲ ዘለውን እዩ ዓብይ ማዕበል ኣሎ ውሽጢ ዓብይ ማዕበል ኣብቲ መንእስ ከም ትሪእዎም ዘለኹም እዚ እቲ ኢንተርናሽናል ጀነራል እየ ዝበለ ወደን ጥሩ ዝብልዎ እዩ ተኻላዩ ድማ ተፃጥቃን እዩ ከም ትሪእዎም ዘለኹም ቀፃሊ እቲ ኣኼባታት ዝግበር ዘሎ ተዳሊና ኣለና ንህወሓት ክንስዕሮ እዩ ዝበሃል ዘሎ ሓቂ ኮሜዲ ክኸውን ወይስ ካሊእ ክኸውን ንግዜ ዝግደፍ ኮይኑ ተዳሊና ኣለና ንህወሓት ክንስዕር ዝብል ዘረባ ኢና ንሰምዕ ዘለና ቨሪ ቨሪ ሾኪንግ ያቶም እዮም ኩነታት ናይ ትግራይ ብሓቂ ዘገርመካ ዓብይ ማዕበል ኣብቲ ሓረሳ የለም ዓብይ ማዕበል ኣብቱ ካሊእ ማሕበረሰብ ኣለ ኣብተን ኣደታት ኣሎ እዚ እዩ እቲ ሓደ ረበፅ ካሊእ ዓብይ ማዕበል ንሶም ዘይተረድዎ እቲ ዝኽክዎ ዘለው ጠበንጃ ዝሓዘ ኣሎ እቲ ጠበንጃ ዝሓዘ እውን ናትና እዩ ፀላእ ኣይኮነን ውሕዳት ፀላእት ክህልውና ይኽእሉ እዮም ኣብኡ ዝተረፈ ግን ንሱውን ማዕበል እዩ እዚ ሒዝና እውን ክንስዕሮም ኢና ካሊእ ኣብ ደገ ዘሎ ሓይሊ ኣለና ቲፒኤፍ ኣሎ ቲፒኤፍ ይሽኩል እዩ ህዝብ እንትሰዓብ ከሎ ክግፈፍ ከሎ ዘንጊዕና ይብል እዩ ግን ተዳሊና ከም ንስዕሮም ኮይና ክንኣቱ ስለ ዘለና እዩ ከም ንስዕሮም ኮይና እምበር ከም ንታኾሶም ኣይኮነን ምትኾስ ጥራሕ እኹል ስለዘይኮነ ምስዓር ማእኸል ጌርካ ክንኣቱ ኣትፈኸራ እዩ ዘበት ንብሔራዊ ብርሰት ብዝብል መሪ ሓሳብ ኣብ ከቢድ ኩነታት ኮይኑ ከካይዶ ዝቐነየን ዘሎን ቃልሲ ኣለውና እዋናውን ኣገዳስን ምዃኑ ኣመራርሓ ኣባላት ሰራዊት ትግራይ ኣርምስሳ ገሊፆም እቶም ኣብ ሞት ኣፍኣቱ እኒአው ተፈናቐልትን ኣብ ቦታኦም ክንምልስ ዝሕግዝ መሰረታዊ ውሳነ እዩ እዚ ካን ብምሉእ ልቢ ንድግፎ ንቐፃሊ እውን ኣብ ጎኒ ህዝብና ኮይና ፀላእትና ክንስዕር ከም ንኽእል ምንም ጥርጥር የብሉን ንሕና እውን ብወገንና ኣጠናኺርና ክንቕፅለሉ ብዝከኣለና ዓቕሚ ኩሉ ኣዳሊና ድልዋት ኢና መጻኢ ዕድልና ረኣይና ንምኸተና ዕዉታት መድረኻት ሓሊፎም ኢለ ዘቐምጥ ካብቲ ወላዲና ካብቲ ህዝብና ንጉዕናን ቅፅምናን ምዃኑ እናምነሉ ከምዚ ኢሉ ንውፅኦ ብጣዕሚ ደስ ዝብል ስምዒት እዩ ዘለና ዓብዪ ኒኩላር ኢልና ንሓስቦ ሓድነት ህዝብና እዩ ምሽጥሩ ከዓኒ ኣብ ሓድነትን ኣብ ስትመትን ናይ ህዝቢ እዩ እቲ ምሽጥር ዓወት ናይ ህዝቢ ትግራይ ኩሉ ግዜ ህልውና ህዝቢ ትግራይ እዚ ይመስል ብወገን ትግራይ ዘሎ ክብድ ዝበለ ኩነታት ኢና ዘለና ከም ትሪእዎ ዘለኹም It's going to be very interesting. እቲ ኩነታት ምክትታል ዘድልየ እዩ ካብኡ ቀፂልካ ሓንቲ ላለንቀነ ብብዝሒ ሼር እናበለት ትመፀኒ ዘላ ቪድዮ ቀደም ኣይኮነን ከም ናይ ቀደም ኣይኮነን ክምት ኣለና ናንቲሮ ኣሎ ኩነታት ሓቂዶ ትግራይ ተዓፅያ 360 ዲግሪ ኣይተዓፀትን እኮ ሓቂዶ ነዳዲ በሎ ኣላማጣ እስካብ ነዳዲ እስካብ ኣላማጣ ይበፅሐን ድዩ እስካብ ኣላማጣ ነዳዲ ይበፅሐን በበይ ዝመፀ ነዳዲ እዩ እዚ በበይ ዝመፀ እዩ ብልፅግና عنقرنا عليه دربتي كيريا من يتبعها الماس بها مسكيت ولا عسيتلا أي ودي يقول صمدوا دائما يقول أنا دابت يمسو تبين يراو يتبع تلفزيون كيرا عنقرنا يراو خوز بها لي هذه أي ترى بيجي تكون رقم ولا مقودي أي ترى بزعنا الأخير الساعة 5 بلين الساعة 5 بلين أزجوا عمل لهم زي ولا أشيبت ترى عمل لو وازي أشوف تقدر بينو بتصير زوج حتى زنار ورق الله ترى العليو ناي ترى عظمي صار 5 راح يكونن العليو نجمع صبي يقول قال العليو قبل 5 يقول قلت ترى يقول صار حسب ترخيبه نزل سرح مريحنات مترخيبه زود هاي يقول عب حاسر اوان زي ما كانت تناوح دكتور زين في البيت مري تدار ولا بيته ابايته تراي كنا واحد يقول لي ولا بيت مري كنا واحد يقول كم زينا واحد قلنا نكيد لنا زي كله بلصقنا كنا واحد يدل عم اللي هو وقلت ترى يقول مو غير تعود بوغنا حرب وزخره زلو زغداي كنا واحد زل اكل له قال لهم حسيت ما حتى يقولوا الى من يقولوا قال لهم ورحكم من يقولوا قال لهم شو عاد تسوون من يقولوا كنا وحدنا يقول كنت هيك ما يسوي بروتراكتور زغنا وق تناوح وق كله يخل تقراي ግን ኣብዚ ብፕሪቶሪያ ኣልጀርስዶ ኢለታ ተባሂሉ ከምዛ እትሪእዋ ዘለኹም እዘን ገለገለ ቦጣት ካብ ኤርትራ ዝብገሳ ንዓድዋ ገፀን ዝኣትዋ ስእልታት እውን ኣብ ሶሻል ሚድያ ይዘውር ነይሩ ካብ ኤርትራ ካብ ወደባት ናይ ኤርትራ ዝኣተወ ማለት እዩ እጂ መጀመርያ ሓደ ዘይፀረየ ነገር ሓበሬታ ኤርትራውያን ብቐሊሉ ቁጥዕ ዝመፅኦም ሰባት ኣሎ ካብ ኤርትራ ተበጊሱ መራኽብ ናይ ነዳዲ ዝፀዓና ቦጣት ናብ ትግራይ ዝኸዳ ተሪኻ ናይ መን እንተን ቦጣት ክትብል ኣለካ ተጋሩ ብገንዘቦም ገዚኦም ብወደብና የትዎ እንተሎ ዳናቶም እንታይ ክትገብሪ ኢኻ እሞ
ወደባት ናትና ክሰርሕ ትደልዮ እንድሕር ኮንካ at the end of the day ካልኦት ድሕሪ ብኡ ከኣቱ እንታይ ዝብሉ ስለ ዝረኣኹ ህዝብና ዘይረኸብዎ መጀመርያ ህዝብና ይረክብ ዳይረክብን ወደባትና ክሰርሕ እንድሕር ኮይኑ ከምዝዳኒ ኣብ ዝተፈላለየ ኩነታት ዝገለጾ ወደባትና ክሰርሕ ኮይኑ will Ethiopia use Eritrean ports for the investments or the key factor? Does it depend on whether Ethiopia is going to use them or not? And the next few minutes, what I will try to show is Ethiopia is part of the solution, but it's not the only solution. Exactly. Ethiopia ንወደባትና ክትጥቀመሉ ትኽእል ዶ ወይ ብኸመይ ክትጥቀመሉ ትኽእል ንዝብል ዘረባ well ኢትዮጵያ ክፋል ናይቲ መፍትሒ ክትከውን ትኽእል እያ ግን ኢትዮጵያ ጥራይ ኣይኮነት እንቲ መፍትሕነት ወደባትና ዝብል ስነ መጎትዩ ገይሩ ዘሎ ዳኒ ኤርትሪያ ኔክስት ትብል ኣብቲ ሎጎ ብፀጋም እውን ኣላትኩም ላዕሊ ኣብኣ ከይድኩም ስምዕዋ እታ ቪድዮ ብዙሓት ኢትዮጵያውያን ኣብኡ መሊሶም ኣለዉ ፀርፍን ገለን እውን ብሓፈሻ ወደብናትና ኢትዮጵያ ይኹን ካልእ ክጥቀመሉ ይኽእል እዩ እቲ ዝጥቀም ድማ ከፍ ኢሉ ነቲ ኣገልግሎት ክጥቀመሉ ይኽእል እዩ ብኡ ዝኣቱ ተጋሩ ወርቂ ኣለዎም ወርቂ ናቶም ሸይጦም ነዳዲ ክእትው እንድሕር ኮይኖም መብ ወደባት ናይ ኤርትራ ክእትዎ ተኮይኖም መርሓባ ጥራይካ ክትብል ትኽእል ወደባትና ክሰርሕ እንደሊና ልውላውነትና ከይተደፍረ ካልእ ነገርና ከይተደፍረ ማንም ሃገር ወደባትና ክጥቀም ሓሳዳት ኣይኮንና ንሕና ማንም ሰብ ክጥቀመሉ ይኽእል እዩ ስለዚ ተጋሩ ኤርትራ ነዳዲ ምፅያ ትቦም ኣላ ዝበለካ ሰብ የለና ይረኣኹን ተጋሩ ብገንዘቦም ወርቆም ናቶም ሸይጦም እንዲካልእ ነዳዲ ምፅኦም ናብ ዓዶም ይእትው እንተሎ ብኤርትራ ገይሮም ድማ ይእትው እንተሎ ፋይን ኢዝ ኖ ፕሮብለም ኣው ሽርክነት ክልሎ መሻርክቶት ከውን ክትክእል ኣለካ ስለዚ እቲ ፅምዶ እውን እኳ መወዳእታ ኣብ ኮሚታት ክበፅሕ ከም ዝኽእል ደሊ ነርና ኢና ጥራይ ክልቲኦም ህዝቢ ክልቲኦም ሃገራት ተረዳድዮም ክልቲኡ ህዝብታት መራሕቲ ናቱ ተረዳድዩ ንክልቲኡ ብዘየግድዕ መንገዲ ክገብርዎ ዝኽእሉ ኮይኑ ጥራይና እንደለልና እምበር ወደባትና ማንም ዘይጥቀመሉ ሓደ ወደብ ዘይተጠቀመሉ ንካልእ ዘይጠቅም ወደባት ሒዝካ ይበሃል ክጥቀመሉ እንተ ብገንዘቦም ከፍ ኢሎም ዝጥቀመሉ ተመፂኦም ድማ ምኒን ንብል ሰባት ከዓ ክንከውን የብልናን ቁሩብ ትለያ እውን ክፉት ምዃን ኣብ ኤርትራ ተፈላለየ ዓይነት ሰብ ተፈላለየ ርእይቶ ስለ ዘለዎ መን እዩ እንታይ ዝብል ዘሎ ክትፈልጥ እውን ስለ ዘይትኽእል እዚ ጉዳይ እዚ ሓደ ካብቲ ኣብ ሶሻል ሚድያ ክዘውር ዝረኣኽዎ እዩ ምናልባት ንስኻትኩም ዘይረኣኽሞ ክትኮኑ ትኽእሉ እዮም ኤርትራውያን ምኒን ክብሉ ብውርየ ኣለኹ ምክንያቱ ነገራት ከየፃረኻ ዝኾነ ነገር ካብ ኤርትራ ንሱዳን ዝኸይድ ተሪኻ ኤርትራ ድያ ትህብ ዘላ ወይስ ብኤርትራ ዝኣተወ ንብረት ናቶም እዮም ዝእትዉ ዘለዉ እውን ምፍላጥ የድሊ ብርግፅ ሓደ ካብቲ ኤርትራዊ ዝስምዖ ኩሉ ግዜ ኤርትራ ህዝቢ ኤርትራ ዝበለፀ ሂወት ክነብር ይደልየ እዩ ካብኡ ዝብገስ እቲ ሕርቃን ይርዳንያ ነው ህዝቢ ኤርትራ መጀመርያ ወደባት ስለ ዘለዎ ኤርትራ ዝያዳ ከረብሓሉ ክኽእል ኣለዎ ይዝብል እቲ ኤርትራዊ I am with you ኣቦ ኣነ ንጎም ሸትን ዘረባናተ ይሁን ኮም ግን ወደባት ናትና ሓደ ግዜ ካባኻን ላዕሊ ኣቕሙ ዘለዎም ተለዉ እውን ክጥቀምሉ ይኽእሉ እዮም ርግፅ ትግራይ ወርቂ እንተለዋ ኤርትራስ ወርቂ የብላ እንዲኻ ትብል ክትብግተን ትኽእል ኢኻ ይርዳእኒ ትበጎተ ካበይ ከም ዝመፅእ ግን ኣጋይ እቲ ትግራይ ዝበሃል ብዘለዎ ዓቕሚ ክእቱ እንድሕር ክኢሉ እሞ ብወደባት ኤርትራ ክእቱ እንድሕር ኮይኑ እዚ ቅቡል ጌርና ክንወስዶ ክንክእል ኣለና ባህላ ያነ ናትኩም ርእይቶ ካብ ናተይ ዝፍለጥ ኮይኑ ክሰምዓኩም ቅሩብ እየ እንታይ ኣነ ዘይደሊ ናይ ኤርትራውያን ሃብቲ ናብ ካልኦት ሃገራት ክኸይድ ምክንያቱ ህዝቢ ኤርትራ ኣብ ፅቡቅ ስለዘየለ ናትና ሃብቲ ናትና ፀጋታት ናብ ካልእ ክኸይድ ፍፁም ዋላ ንሱዳን እውን እትረ ክንሕግዞ ክንጥንቅቕ ኣለና ባህላ ህዝቢ ኤርትራ ሓገዝ ዘድልዮ ቀንዲ ስለዚ ተረፈ ግን እቲ መንግስቲ እንታይ ይገብርን ዝፀረየ ሓበሬታ ምስ ረኸብኩ ካብኩም ክልየ ንሎም ግን ነዚያን ዘቕረብኩልኩም ሓበሬታታት ጥራይ እየዳልየ ነይረ ላይክ ምግባር ርእይቶኹም ምሃብ ሼር ምግባር ሃናፅ ርእይቶ ምግዳፍ ድማ ናይ ወትሩ ፃዊዕትና እዩ ደግፉ ነዚ ቻነል ኣባላት ናይዚ ቻነል ኩኑ እናበልና ክንሰናበተኩም ኢና የቐኒየልና يا قد قلبتنا ويا اللي فوق الروماتي حنا نفر عنا